حسب تقبل عمو أو يولي بيزا أدمين مش ها نعها أدمين وقبلك اوكي بلا بك لايف متعلا بيتي ماتيلا يا كان أبي أنت أدمين كمل سلكنا بها دحين أنا دا سي مخت كبر ليه أنت إيش متقبل جير كايدي خيطو جير كايدي هو أوه مو أدمين من السحر أدمين عاها بك أبزر لابتوب هبني هذا مدهاني على مش مدهاني على محكي ها مدهاني على كهريا اوكي كون كلا واستيهاب كان عند الخميس يبكى مدهاني على يبكى أبكي أروبي تقول الله بني اوكي
أملاك سماي تغنعلنا يومو نحنا باروتو تنسينا تنعيينا نسخاتكم بنا أخلا مريم كم يوعلك زغير مزغن لحن رايلكم كما يعيلكم يا قربي كما يوعيك
تخلى مريم سمعخني عبيد دياكون زاوية المسجد كمان يا سمعنا لها حجي سمعك اوكي ما ادمين كوك يا امو ابتي ابو سلازلها اوكي هلا انا سينا كازني حبيبي الله بالزني نابزي تاني هنا مساك بين الجيتات Okay, live جميل guys. اوكي أبغى أشي تلوز على تقبل لنا خليه Given a zeal for souls, hearts like that of your Son. This to our Lord Jesus Christ, your Son, who lives and reigns with you in the Holy Spirit, one God forever and ever. Amen. No, you don't need YouTube. YouTube. بسم آب وولد ومنفس قدوس أحد أملاك وقدس سلاسين ذا من وتماثن بكهدا كسيطان بقن مزاتمي قدس بيت كريستيان تيتسمي مريم سين العالم والعالم عالم ناكتو كجن سباك نوارك كجن تامنك نسلك جن سبكا كن جن كجن كن اسمك قدس قدلك وزلك سجد كل بركولك كن كل لسان أنت وتا أملاك أمالك توجياغا سون سنغس أملاك أنت لكل سسغا لكل زنم سنچوا كننا بكما مهارنا قدس ولكن زي برانت مسسوت صلي كما زبلو قدوس قدوس قدس እግዚአብሔር አምላክና ዝነበርካ ዘለኻ ኩሉ ሕሊፍ ካን ማን ዘለዓለም ዓለም ትነብር ካብ ምስራቅ ሳብ ምዕራብ ካብ ሰሜን ክሳዕ ደቡብ ስምካ ንዘለዓለም ዓለም ዝተመስገነ ይኹን ስለ አምላክነትካ ስለ ፈጣሪነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ንሰግደልካ ኣለና ساعات معالتي زبارك لنا نسخاخمو ساعة زامشة زيان ساعة زاليت زيان دما بارخلنا صلاتنا تقبل لنا نمهار قالك دما إجابير أملاخنا قلت سألنا كبدينا قدس دنقل مريم برخات رديت كفلنا كم تنهواريات زمهار كيوم أب سمايات تنبر أبونا ندابلنا نسوعك لنا سمايات تنبر أبونا سمكاي قدس نقصغات مسا فاد كام تاب سمايكم دما مدريخون نعلات انجرانا على مهبنا احنا نزودلنا بدلهم كم زحدقنا لهم بدلنا نعوسناهم دقلنا كفاد احنا نمبر فتنا يتأتونا من قسن حيلين كبر نزل عالمنا تكايم أمين أوجزت يا مريم بنا قدس جبريل ملاك سلام تا سلام لك له حلنا خي دنقليخي بسقاخون دنقليخي مدي جابير سواد كويتا سراوي سلام لك له سخي كبان السبرختيخي فراكر سخون برغيو ومليتا تسقى
እግዚአብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ክሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን ይፍታህ ወይ ስረግዝና አምላክን ሆና ኢየሱስ ክርስቶስ ካኒጋ ካና ስራያት ያደምሳሲ አበሳው ብርኮሳት ይብራን አንቱም አብየ ካናት ወይ ዲያቆናት ጥሮን ሰርጎ ጻናት በስምክሙ ኩኑ ፍታሃን ወንጻሃነ ይረስያን እርስ ኩሉን ስማያት ዚዮ መሐረነ ክርስቶስ መልዓ 12 ዚዮ መሐረነ ክርስቶስ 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 ብዝሓለፈ መሐረና ብዝመጽእ መሐልወና በአፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ ናይ ምስጋና ጸሎት ሰናይ ነገር ንዝገበረልና ይቅረ ባህል እግዚአብሔር አቦን ጎይታናን አምላክናን መድኃናን ኢየሱስ ክርስቶስ ነመስግነለና ሰውርና ንዲናን ይሐልውና ነቅሪብና ተቀብልና ተማዕቡና ናጥናን ሳዛት አዚያውና ጥሕና እጁም በዛቅድስ ሰላት ዚያም በኩሉ ዘመን ይወትና በፍጹም ሰላም ክሕልወና ኩልን ዝሕ እግዚአብሔር አምላክናን ልምነለና ኦ ጎይታና እግዚአብሔር ኩል ተዝ አቦን ጎይታናን አምላክናን መድኃናን ኢየሱስ ክርስቶስ ምን ተኩል ግብርና ውስጥ ኩል ግብርና መስከነካለና ስለሰወርካናን ዝረዳኻናን አባኻውን ስለዘቀረብካናን ዝዓውካናን ዘጥናኻናን ሳዛት አዚያውን ስለዘብጣኻናን መስከነካለና ኦ መፍቀር ሰብ نزق الدس على ذي عن كل زمن وطنا أخاب رب فصم سلام كم فصم هبنا كل قناعة كل مكران حبون كل زغنة كل قبر سيطان مخلوق فأسبات من لعل سلام أقويتا كباير كاب كله هزبخا ونار كاب درياز قدس وتازو ونار من زحيشن عزلنا تمن نكر بيتم كل حال سلام كنا سلطان زاب كنا نسخاها كاب كله فأدخلنا بلهنا برنا فتنا يتأتونا حد ودخا بيتنا أملغنا مدحنان يسوع كرسات من فقر سبب بزجبارة محرتين قرتان مساق معرم هو مزغنا منفس كل سند من كل ساعة نزل عالم عالم أمين وأملاك كم سالخا محرني كم تي عبير رغا بسايد مسس كم أبسايد سبك حسب كم حياتي وسريني أنا أبسايد فلت لكم ما حياتي كل بزياب كرنا يوم زربا غاز أدر فرخا ونصحان تركبسي أنا أخاط راي بدلكم أبقى خا كي جوركم نوب عبسات ولدكم نك عب حياتي أنا ستني أنا حق أوشتي خاطر اليوم حبوبو أبحبو أنتم محرني من أنت خسارس بس معزات رني خبرتكم صعود أبني تنزغت قد كاين عزم تعقصات بهتان حقوسنا اسمعني قد كاخ بحياتي كولو نبزل عبساي ونفس الصو وأملاك صوري اللي بفطر اللي صنع منفسك أوشتي حدث كاب قد كاي دربيني قدس منفسك وينا تقدفني حقوس مدحان كامل سلي فقادنيا من هو منفسون دقفني ما قد خان مفرسهم ربيه حتى أنا بقاهم اللص يوم وأملاك مدحاني كاب عداد ما ناقفني لساني نصدق أهل الكتب للإياه ويتي أفي مسكانا قاكنا قرس كان فريك فت مسواتها بهب لكاني فزي كون اسم قرب كل كانري مسوات محرار أيت بقولي خامو مسوات أملاك صبر منفسيو وأملاك مسورون كنت لب أيتون عونيها نسيم بسقها سناي قبل الله مكابات يرسالم ندق شعوب مسوات سركي بزحر مسواتي بملء مسوات بحق لكايم شو عم مسويها أراح وقرب الكايم مسجانا أنا أبن يولدن منفس قدس نزل علم آمين إذا ساعات زيا من بار سجا قويت أيس كرسس أم مقابرن نفس أمتا ساعات معلتن إياكمون دكاس أمثال موصل زخونات كم ودع أتاق زي مسافة تقصر كدنا سوكف صلاة ساعات نايزة وتر صلاة يقصل صلاة جزية دكاس نكرسات نقصين أملاخين مسجانا قربلو حاتياتك حد قال لك إلمنا آمين أنا أبوي مرقيتا ميتين سالسان دكتور تقابو ميتين سالسان حدن مرتخلا مريم ميتين سالسان سنتين ماما أبابا ميتين سالسان سلستن إلزابيت ميتين سالسان أربعتن هيوت ميتين سالسان شوعتن كيدانا آيفون ميتين سالسان شومونتن ماما سجيردا ميتين أربعن حدن
ماما هدأت 142 أبو أشهر لتنسائي 146 أبو إمرجيتا 247 248 أنا خدق معي أبو أشهر نقول لوكاس بقول ድምፂ የለን ምዕራፍ 2 ካብ ፍቅዲ 25 ክሳብ 32 እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ዝሳደቕ ወንጌል ሉቃስ ምዕራፍ 2 ካብ ፍቅዲ 25 ክሳብ 32 እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከም ዝናበለ ኣመስገነ። ኦ ጎይታይ ነቲ ንኣሕዛብ ምግላፅ ብርሃን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከምቲ ዘረባኻ ንባርኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምስራ ኣቦኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን። ميت كوينة زين حمسلني كفلتات صلوت ما مرتخل ماريا ክፍልታት ጸሎት እነሆ ኣብ ቅድሚ ብትቑኖ ፈራሪኽ ኣው እንተላልየ ኣለኹ እቲ ኣብ መንገጋ ዝሓለፈ እቲ ኣብ መንገጋ ዝሓለፈ ዕድማይ ንኹነኔ ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን አንቀጥቅጥን ኣለኹ። ግን ከ ነፍሰይ ኣብ መሬት ነብሪ ካብ ሃለኹስ ተነስሒ። ምክንያቱ ኣብ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን እሞ ገሃነም እውን ዘየመስክኖ የልቦን እሞ ካብ ድቃስ ትህኪት ተስኢኪ ናብ መድሓኒኺ ብንስሓ ኦ ኣምላኸይ መሐረንን ኣድሕነንን እናበልኪ ተማሕፀኒ ንኣብ ንወልድ መንፈስ ቅዱስ ምስጋና ይግባእ ኣሜን። موال سب زي ودا ماما أبابا موال سب زي ودا إذا عالم زخان زل عالم زنبر انتزخونسي نفسي نتصور زخانة مخنيات محلو كنيرو جنكي تتصيف زخانة تقبارات كنت حما كين أب قدمة حق إنيا مزغلع أب عرات حاتيات تسد إحكي أبتي شللتنيان كدعن سقاخي كرلخي انتا إيو تهبيو ملسي أو كريستوس أملاخي بيتا أزيو زفرح فردخا اسمبد نتيزر آلماوي فردخا انبركخ بيت ملوكتاو نتصبراقاوي برهانكا انقدقد ألخو أنا حسوم دنوس أب عراتي ديك إسازولخو أب هيوتايون زي قدوز زخونكو ناي تتقبال كرز أبنت بموساد أفلبينا وقعكو او أملاخي أنا قبننيا إيمو يقرب للي إبلا لهم إذي أنا وزلفنا ولا ألم آمين آمين. عنديت ونسأت دنقل
او نጽሕቲ ድንግል ናባራኺ እቲ ቁልጡፍ ጽላል ረድኤት ክዘርጊሒ እቲ ኣብ ሕልና ከም ማዕበል ዝገማጠል ክፉእ ሓሳባት ካብኣይ ኣርሕቕ እዮም። ነታ ሕመምቲ ነፍሰይ ብከንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ። ምክንያቱ ንስኺ ከኣሊትን ምሕረት እትልምንን ኣላይትን ኣደ ኢኺ። ኣደ ፈልፋሊ ህይወትን ንጉሰይን ኣምላኸይን ጎይታይን ኢየሱስ ክርስቶስ ተስፋይ ኢኺ። ኣሜን። ኣዜብ ተስፋይ ኣዜብ ሕራይ ኤልዛቤት ወጎይታ ብዘለይቲ እዚኣ ፍሮወይኒ ኣማኑኤል ሕራይ ኦኬ ወጎይታይ በዛለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታይ ከምቲ ኣባኻ ተወኪልናዮ ዘለና ምሕረትን ከምኡ ዝኾነልና ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ከዓ ኣብ እዋኑ መግቢ ትህቦም። ኦ ኣምላኽና መድሓኒናን ተስፋ ኩልና ወሰናት ምድሪ ስምዓና። ኦ ጎይታይ ንስኻ ኢኻ ኣብዚ ዓሌት እዚ ንዘለኣለም ተድሕነና ትዕቁበናን። ኣሜን። ኦ ጎይታይ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታይ ብሩኽ ኢኻ እሞ ሓቅነትካ ኣረዳእኒ። ኦ ጎይታይ ብሩኽ ኢኻ እሞ ክብርኻ ኣብረሃለይ። ኦ ጎይታይ ምሕረትካ ንዘለኣለም ይነብር። ኦ ጎይታይ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትንጸገኒ። ኦ ጎይታይ ንዓኻ በዲለ እዮ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወተይ ኢኻ። ብብርሃንካ ድማ ኢና ብርሃን እንርኢ። ብምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁኑዓት ልቢ ትምጻእ። ብጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ኩሉ ዘለኻ ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ኣሜን። ኣሜን። ኦ ልዑል ጎይታ በኣኻ ብምእማን ንስምካ ምዝማር ሰናይ እዩ እሞ ምሕረትካ ኣብ ፀጽባሕ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ቴንክ ዩ። ኣሜን ኣሜን ኣሜን። ውዳሴ ስሉስ ቅዱስ ህይወት ውዳሴ ስሉስ ቅዱስ
ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስቲ ድንግል ዝተወልደ ይመሓረና። ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠመቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ ይመሓረና። ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሰይ መዓልቲ ካብ ምውታን ዝተንስአ ብስጋና ብክብሪ ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋን ምውታትን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ወልድ መንፈስ ቅዱስ ሎምን ኩሉ ሰዓን ንዘለዓለም ዓለም ኣሜን። ኣሜን። ወስሉስ ቅዱስ መሓረና። ኣብ ጎይታ ሓጢኣትና ሓደገልና፣ ኣብ ጎይታ በደልና ይፀብፅበልና፣ ኣብ ጎይታ ብሳና ኣቕረበለልና፣ ኣብ ጎይታ ንሕሙማት ህዝብኻ ብፀሓዮም እሞ ምእንቲ ትቅዱስ ስምካ ኢልካ ፈውሶም። ኣብ ጎይታ ነቶም ዝሞቱ ኣቦታትና ንኣዴታትና ንኣሕዋትና ንሓትናን ከዓ ነብሶም መዕረፍ። ኦ ካብ ኩሉ ሓጢኣት ንፁህ ዝኾንካ ጎይታ መሓረና። ኦ ካብ ሓጢኣት ንፁህ ዝኾንካ ጎይታ ርድአና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕረ ቅድስና ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ከም ዝናበልና ከነመስግነካ ብቕዓት ግበረና። ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን። ዕለት እንጀራና ለማሃበና ንሕናን ዝበደሉና በደሎም ሓደግና ከንበደልና ነብሰና በደልና ፈቃድክነና እምበር ኣብ ፈተና ኣይተትወና መንግስትን ሓይልን ዘለዓለምና ኢማ ኣሜን። ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብድና ከድንግል እግሪ ብስጋኹን ድንግልኪ ኣደ እግዚአብሔር ሰባት ጎይታ ሰራዊት ሰላም ለክለኹ ካብ ኣንስቲ ብርክቲ ፍረከርስኩም ብክልኦም ተጸጋ እግዚአብሔር ምሳኺ የብስት ደስ በልኪ ኃጢአትና ሰሪየልና ናብ ፍትወ ወድኺ ኢየሱስ ክርስቶስ ምሕታና ማሕረት ለምንልና ኣሜን ኣሜን። ምስጋና ንቅድስት ድንግል ማርያም። ጋላክሲ ኖት 8 ሒዙ ዘሎ ክንብበልና ኽእል ተዘይኮነ ኣይፎን ኪዳነስ ኣይፎን ትብል ዘላ ኣራይ እሺ። ምስጋና ንቅድስት ድንግል ማርያም። ኦ ቅድስቲ ምልእተ ጸጋ ኩል ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ነብለኪ። ምእንቲ ሓጢኣትና ከሃድገልና ናብ ፍቅር ወድኺ ጸሎትና ኣርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዘወለድክልና ቅድስት ድንግል ሰላም ነብለኪ። ንሓጢኣት ነፍስና ሓዲጉ ከመሕረና ናብ ጎይታ ለመለልና። ኦ ቅድስት ድንግል ማርያም ወላዲት ኣምላክ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኒኤል ኣምላኽና ዘወለድክልና ኩርዓት ዘርኢና ሰላም ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ከሃድገልና ተዘከርና። ኣሜን ኣሜን። ሙሉ መእተዊ ጸሎት ሃይማኖት ሙሉ እንድዕር ኣላ ኮይና ኣለኹ። ሕረ መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅዱስ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልና መፅኡ ከዓ ነብስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሓዋርያት ሞገሶም፣ ንሰማዕታት ተክሊሎም፣ ንጻድቃናት ዕልልቶኦም፣ ንቤተ ክርስቲያን ጽንዓት፣ ንሓጢአት ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታይ መሐረና፣ ኦ ጎይታይ መሐረና፣ ኦ ጎይታይ ባርኸና። ኣሜን ኣሜን። ራሄል ላኽትኾንኪ ጸሎት ሃይማኖት
ራሄል አለ አይደል? I don't know. ኦኬ አይፎን ሒዝና ዘለና አይፎን ትብል ኣለኻ ሓንቲ ሽም የብላን ሕራይ ሮዚና አቦይ መርጌታ ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር አብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ አብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ በመለኮቱ ምስ አብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ አብ ብዝሰረጸ መንፈስ ቅዱስ እውን ንኣምን ምስ አብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታንን ዘለዓለም ዓለም ዝመጽእ ህይወት ተስፋ ንገብር አሜን አሜን ኃጢአትና ሕደገልና ችሪያላይሶን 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 ክሪያላይሶን ክሪያላይሶን ችሪያላይሶን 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 ማማ ጽጌረዳ ቅዱስ ቅዱስ ስማለሁ ዋ ባታላ ቅዱስ ቅዱስ እግዚአብሔር ወይታ ሰራዊት ሰማይን ምድርን ብኽብርኻን ልግስናኻን ሙሉኣት እየን ኦ ንኩሉ ትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓያላን ምሳና ኩን ምክንያቱም ኣብ ግዜ ሽግርና ጭንቅናን ብዘይካኻ ረዳኢ የብልናን ኦ ኣምላኽ ኣባና ሕደር ንበደልና ቅሬታ ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውር ግሁድን
ዝኾነ ሓጢኣትና ምእንትቲ ኣብ ልዕሊና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለና። ኦ ጎይታ ከም ምሕረትካ ድኣ እምበር ከም ተግባርና ኣይኹን። ብቕዓት ግበረና። ኣሜን። ምስጋና በከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ ኣብ ሰማያት ትነብር ኣቦና ንበል። ሰማያት ትነብር ኣቦና ስምካ ይትቀደስ ኣብ ሰማይ መንግስትካ ትምጻእ ፈቃድካ ዕለት እንጀራና ለማህበርና ዝወደልና ዓይነት እንጀራና ለማህበርና እንትና ዝበልዕና ንክድና በንበደልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስቲ ሓይሊ ኣሜን። ኦዚትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልናኺ ድንግል ኢኺ ብስጋኺ እውን ያደ እግዚኣብሔር ፀባኦት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባር ይኹን ብቓል ብሓሳብ ይኹን ብኩሉ ህዋሳትና ዝሓጣናዮ ንስኻ ርኅሩሕን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐና ንሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና። ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ለኣኸልና ብፀጋን ብርህራህየን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እትብኡን ምስኡን ክብርን ውዳሴን ግርማን ዘለካ ማዕረኻ ዝኾነ ወሃቢ ሕይወትን መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት ኦ ጎይታ መሐረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርኅሩሕን ነቶም ኣነ ዝቐዳማዮም ሓጢኣተኛታቱን ትምሕር ንሓጥ ብንስሓ ተመለሱ ብህይወት ክነብር እምበር ሞቱ ዘይትደሊ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት ትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታት ልማናና ተቐበል ህይወትና ቃናዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያት ልቢ ርድኣና ብህልውና ክንዕቀብ ብቅዱሳን መላእክቲ ሓልወና ናብ ውህደት እምነት ምእንቲ ኸነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን። ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ለማሃበና መንግስት الحيل كفن سرعة غفور ودي ኢየሱስ ክርስቶስ ምንታና ምሕረት ለምንልና በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ከመይ ቀኒኹም? ርኅሩሕ ፈጣሪና ክሳብ ዚ ሰዓት እዚ ብድሓነ ሰላም ዓቂቡ ኣብዚ ቅዱስ ቦታ ነዚ ቅዱስ ዕላማ ክንጋባእ ስለ ዝፈቐደልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ።
نقولهم بس ساعات زي أبز قدس بوتا كتمسو ناخالكن بس زلو خنتات كتمسو زي كالكن قدس بيت خريستيان سيادة صادقان أثبت بوتا نخفلكم تبل نقولهم بس ساعات زي أبز أبابا أبز أقام أبشقر نزلو رهوا سلام كسانت عرفتي هابهم أبيت ما أسرتن زركبو مصاحرة يفترلهم وموت سجان استفلينا جنة منكس سمايات يوارسهم أمرير حزن نزلوا لبس قدسان دبسهم نعنا هذا استوعل أمره بو موداتنا يسبق لنا زحلف عربي كم زوان كم فقاد إجزابير زحزنا وزلنا حمشاين موداتان أرستنا مستاف زبلي أبز مستاف زبلار استي أبز مستاف زبلار استي عسرت زخونو نؤسات ار استي رئينا نيرنا كاباتهم كأخلت تنكيفنا نيرنا بزحلفة جزينا لكن ده حزواز الله PowerPoint you will comment. غريتا أبز حلفة جزينا كدقماء غريتا مستاف زبل حامشاي نؤسار استي ناري إنا نيرنا مستاف مالت تاي مالتيو كالاي تساتفو اغزابير رابيه واتساب سالساي منفساون محبراون تساتفو أبعيو أملاخ رابعاي نحناخا بمنصر قال أملاخ بخمي نستاتف حموشاي كساتفو نادليو كساتفو زي قالو بخمي نستاتفهم شادوشاي نتوم زي ساتفون مستتاف زي ملكتهم زمسلومن بخمي نستاتفهم شادوشاي زقبعنا تساتفو بمقبار نرخبو ربحا شابو عايز قبعنا تساتفو بزي مقبارنا زمس سعبين كاموناي أبنتاويان تساتفتي أبعيو أملاخ مشعاي أبتساتفو عي أملاخ تسوي عمن دحريت كابز التملسو عسراي منفساوي تساتفو ساوعيت أملاخ ديو أيكونن انت خوينو بغالك زابير مسارت انت زي كوينو خا زرينا نيرنا موداتا خا مدمدمتا مالتي سلازي تقدميتي مستاف مالتاي مالتيو إلنا اتي ناي بحق زساتف اتزحايشن نزل عالم زنبر اب سماي زلو رستنا تمته إلنا رئينا نيرنا بدحريون تساتفو اغزابير اب هيوت سب زيوم كلت يوم اب زحلفه عربي كم فقط اغزابير رئينا يمنيرنا لومي اب سالساينا هنجمر مالتيو ምናልባት ነቶም ኣብ ዝሓለፈ ግዜ ዘይነበርና ለድሕሪት ምልሲ ልጀሚረዮ ሳልሳይ ንኡስ ኣርእስቲ መንፈሳውን ማሕበራውን ተሳትፎ ኣብ ዕዮ ኣምላኽ ብል ንዝባርኹኻ ክባርኾም ንዝረግሙኻ ድማ ክረግሞም እየ ዓልየታት ኩላ ምድሪ ድማ በኣኻ ክባረኹ እዮም ዘፀአት 12:3 نرئسو كبارخن أبتي محبراو نابرا مجمريا بيت سقاو نابرا بيت محبراو نابرا نرئسو كبارخ خالوت كا بسم اغزابير كبارخ نخالوت كا ني بمخنيات برخت أملاخ كخون أبونا أبراهام اغزابير مستوعو نتي ساواعيت ناي أملاخ كاني كاب عدو كاب رستو نابي ازخيد كيبله سلز تأززو نعقو مجمريان برخت كوينو نخلهم حزبتات كا
ንበረኸት ከም ዝኾኖም ይገልጽ ማለት እዩ ቀጺሉ ነሪኦ ናይ ሊቀ ነቢያት ሙሴ እዩ እምበኣር ሕጂ ንዓን ህዝበይ ደቂ እስራኤል ካብ ግብፂ ከተውፅኦም ናብ ፈርዖን ልእከካ ኣለኹ መጀመርያ ብስጋ ባርነት ስለ ዝነበሩ ብስጋ ሓራ ክወፁ ኣለዎም ስለዚ እቲ ተሳትፎ ኣብ ማሕበራውን መንፈሳውን ንብሎ ዘለና ማለት ስለዚ ኣብዚ ምዕራፍ 3 እንድሕሪናዮ ኣነ መልሓሰይ ኮርታዕየ ክዛረብ ዝኽእል ሰብ ኣይኮንኩን መልእኽትኻ ብኻልእ ሰብ ጌርካ ክትልእኮ ትኽእል ኢኻ ኣነ ግን ኣይለኣኽኒ ክብል ከሎ ሙሴ ደጋጊሙ እግዚኣብሔር ግን ብኸመይ ክልእኮ ክሉ ከም ዘለዎ ኣፍካ ኮርታዕ እንተኾነ ሙሴ ኣነ ምሳኻ ኮይነ ክዛረበካ እየ እዚ በትሪ ኣምላኽ ዝሕዞ ስልጣን ኣምላኽ እዩ በዚ ኢኻ ተዓይ ብቕልፅንካ ኣይኮነን ኢሉ ንህዝበይ ደቂ እስራኤል ካብ ግብፂ ከተውፅኦም ናብ ፈርዖን ልእኸክ ስለዚ እቲ ማሕበራዊ ንብሎ ዘለና ካብ ባርነት ካብ ግብፂ ከውፅኦም እቲ መንፈሳዊ ተሳትፎ ከዓ ካብ ሓጢኣት ካብ ኣምልኾ ጣዖት ካብ ርክሰት ካብ ህልኽ ከውፅኦም እዩ ተፀዊዑ እዩ ቀፂሉ ኣብቲ መንፈሳዊ ነገር ስግር ኢሉ ከኣቲ ከሎ ኣብ ሕዝቅኤል 3:18 ኣነ ነተረሲ ሞት ክትመውት ኢኻ ምስ በልክዎ ኣምላኽ ውሳኔ ምስ ሃበ ማለት ኣነ ነተረሲ ሞት ክትመውት ኢኻ ምስ በልክዎ እንደዘይ መዓድካዮ ካብ መገዲ ረሲእነቱ ተመሊሱ ንነፍሱ ከተድሕን እንደዘይ ተዛረብካዮን እንደዘይ መዓድካዮንሲ እቲ ረሲእ ብሓጢኣቱ ክመውት እዩ ደሙ ግና ካብ ኢድካ ክደልዮ እዩ ስለዚ እቲ ማሕበራውን መንፈሳውን ተሳትፎ እቲ ኣብ ሓጢኣት ዘሎ ሰብ ካብ ሓጢኣት ወፂኡ ናብ ጽድቂ ክመልስ ምእንቲ መዓይቲ ኣምላኽ ኮይንና ክንዓይ ነዚ ኣገልግሎት እዚ ክንገብር ነብስናን ነብሲ እቶም ካልኦትን ከነድሕን ነብሲ ሓጥኣንን ከነድሕን እዚ እንደዘይ ገርና ግን ነብስናውን ብደም ተሓተቲ ምዃንና ይገልጽ እዩ ኣብ ሓድሽ ኪዳን መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳብ ወሰን ምድሪ ምስክር ክትኮነን ኢኹም በሎም ኣብ ኢየሩሳሌም ኣብ ህይወትናን ኣብ ገዛናን ኣብ ይሁዳ ኣብ ስድራናን ኣብ ከባቢናን ኣብ ሰማርያ ኣብቲ ኣገልግሎት ኩሉ ቤተ ክርስቲያን ክሳዕ ወሰን ምድሪ ከዓ ንኩሉ ቦታን ንኩሉ ሕብረተሰብን ማለት ብንጹር ግን ሃዋርያ ቅዱስ ጳውሎስ እንታይ ክገብር ኢኻ ትደሊ ኢሉ ምስ ሓተቶ ኣብ ግብረ ሃዋርያት ምዕራፍ 26 ቁፅሪ 18 ንዓይ ብምእማን ከዓ ሕድገት ሓጢኣት ርስቲ ምስ ቅዱሳን ክረኽቡ ካብ ጸልማት ናብ ብርሃን ካብ ስልጣን ሰይጣን እውን ናብ ኣምላኽ ክምለሱ ኣዒንቶም ክትከፍተሎም እልእኸካ ኣለኹ ስለዚ እቲ መንፈሳውን ማሕበራውን ተሳትፎ ኣዒንቲ ምእመናን ኣዒንቲ ኩሉ ህዝቢ ከፊትካ ንኣምላኽ ከም ዝርኢ ኣብ መንጎ ሓጢኣትን ጽድቅን ዘሎ ፍልል ይርኡ ጽድቂ ክመርጽ ካብ ጸልማት ብርሃን ክመርጽ ካብ ሞት ከዓ ህይወት ንክመርጽ እዩ ራብዓይ ንኡስ ኣርእስትና ንሕና ኸ ብመንፅር ቃል ኣምላኽ ብኸመይ ንሳተፍ እዩ ስለዚ ብመንፅር ኣምላኽ ኣብ ዝተሳትፎ እዚ ከም ፍቓድ እግዚኣብሔር ከም ቃል እግዚኣብሔር ክንሳተፍ ተኮይኑ መጀመርያ እንታይ ኢሉ ጸጋና ምልላይ ጸጋና ምልላይ ካልኣይ በቲ ዘለና ጸጋ ዕጉባት ምዃን ግብረ ሃዋርያት 7:23 ክሳብ 25 ዘሎ ሙሴ ንህዝቡ ሓራ ከውፅኦም ንህዝቡ እግዚአብሔር ክልእኮም ምዃኑ ይፈልጥ ነይሩ ስለዚ ንሱ ይፈልጥ ነይሩ ይሕዋቱ ዝፈልጡ ይመስሎ ነበረ ኢሉ ይሕዋቱ ይፈልጡ ኣይነበሩ ንሱ ግን ንደቂ እስራኤል ካብ ምድሪ ግብፂ ከውፅኦም ምዃኑ እግዚአብሔር ዝሃቦ መልእኽቲ ብንጹር ይፈልጥ ነይሩ ያታ ጥቕሲ ልክዕ ከመይ ኢላ ዘላ ማለት ካልኣይ በቲ ዘለና ጸጋ ዕጉባት ምዃኑ ኣነስ በቲ ዘለኒ ይኣኽለኒ ምባል ተማሂረ እዩ ስለዚ ክንሳተፍ ተኮይኑ ብዙሕ ፍልጠት ከድልየና ግድን ኣይኮነን ብዙሕ ገንዘብ ከድልየና ግድን ኣይኮነን ብዙሕ ዓቕሚ ክህልወና በቲ ዘለና ነገር ማለት በቲ ዘለናዮ ጸጋ ዕጉባት ምዃኑ ሳልሳይ ነቲ ዘለና ጸጋ ምዕቃብ እዩ ምክንያቱ ሓደ እኳ ክሊልካ ከይዘርፈካስ ነቲ ዘለካ ኣጽኒዕካ ሓዞ እዩ ራብዓይ ነቲ ዘለና ጸጋ ምምሕልላፍ እዩ
እዚኣ ዘዳግም 34:7-8 ትብል ዘላ ሙሴ ወዲ 120 ዓመት ምስ ኮነ ኢሉ ዓይኑ ከይሓመቐ ጉልበቱ ከይደኸመ ብፁሕ ሰብኣይ ብሓይሊ እናሃለዎ ከሎ ብምንባር ኢድ ነቲ ኣብ ምስኡ ዝነበረ ጸጋ እግዚኣብሔር መንፈስ ቅዱስ ናብ ኢያሱ ኣሕሊፉ ባዕሉ እዩ ሙሉእ ብሙሉእ ንኢያሱ ኣረኪብዎ እዩ። ስለዚ ኣብ መንጎ ሙሴን ኢያሱን ኣብ ዝነበረ ናይ ምስግጋር ሓላፍነት ናይ ምቕባል ተሳትፎ ዝኾነ ሽግር ኣይነበረን ማለት እዩ። ምክንያቱ ሙሴ ብሙሉእ ሓይሉ ብሙሉእ ዕቕሙ ከሎ ኢዱ ብምንባር ነቲ ዝነበሮ ጸጋ ነቲ ዝነበሮ ሓላፍነት ንኢያሱ ኣሰጋጊሩ። ስለዚ ኢያሱ ግን ከምኡ ገይሩ ከሰጋግር ስለ ዘይከኣለ ድሕሪ ኢያሱ እቲ ህዝቢ ኣምላኽ ኣብ ኢድ መሳፍንቲ ወዲቑ ክንደይ ኣደራእ ሓሊፉ ማለት እዩ። ስለዚ እዘን 4 ነገራት እዚኣተን ምልላይን ምፍላጥን ከድልያና እየን ማለት እዩ። ስለዚ እዚአን እንደዘይፈሊጥናየን ከዝብል ሕቶ ትሕቲኣ ዘላ ጥቕሲ ኣብ ዝህልቁ 12:2 እግዚኣብሔር ብሙሴ ጥራይ ድዩ ዝዛረብ ብኣናስ ኣይዛረብን ድዩ ድማ በሉ እዚ ከዓ እግዚኣብሔር ሰምዖ ካህን ኣሮንን ሚርያምን እዩ። ሙሴ ነቲ ሊቀ ካህናት ተሰኪሙ ካብ እምባ ሲና ኣምፂኡ ንሓውኻ ቅብኣዮ ንሓውኻ ዝሓላፍነት ዝሃቦ ምስ ተባህሎ እግዚኣብሔር ዝበሎ ኩሉ ገይሩ እዩ። ስለምንታይ ኣነ ካህን ዘይኮንኩ ኣነ ሊቀ ካህናት ዘይኮንኩ ስለምንታይ ኣሮን ሓወይ ከም ዝኸውን ኣይበለን። ሙሴን ምርያምን ግን ነቲ ምስኦም ዘሎ ጸጋ ኣየለለይዎን ነቲ ኣብ ሙሴ ዝነበረ ንሕና ድሕሪ ሕጂ እግዚአብሔር ባዕሉ ክዛረበና ኣለዎ ወይ ከዓ ብኣና ክዛረብ ኣለዎ እምበር ከመይ ገይሩ ሙሴ ኩሉ ግዜ እግዚአብሔር ይበል ኣሎ እንዳበለ ክብለና ዝነብር ኢሎም ኣብ ልዕሊ እግዚአብሔር ምስ ኣጉረምረሙ እግዚአብሔር ነዚ መፍትሒ ገይሩሉ ስለምንታይ ከ ኣብ ልዕሊ ሙሴ ባርያይ ከምዚ ክትዛረቡ ዘይደፈርኩም ኢሉ ኣሪምዎም እዩ ማለት እቲ ሽዑ ንዓቶም ዝኣረሞም ከዓ ሕጂ ንዓና መእረምታውና እሞ በቲ ዘለና ጸጋ ዕጉባት ክንከውን ስለዚ እቲ ንሳተፎ ከም ፍቃድ እግዚአብሔር ንሳተፎ ኣብ ሮሜ 12:6-8 ዘሎ ከምቲ ተዋህበና ጸጋ ኢሉ በበይኑ ዝኾነ ውህበት ጸጋ ኣምላኽ ካብ ዝህልወናስ ኢሉ ትንቢት እንተኾይኑ ብመልክዕ እምነትና ይኹን እቲ ንሕና ንንበዮ ትንቢትን ዘለና ልክዕ እምነት ደረጃ እምነትን ተማሳሳሊ ተማጣጣኒ ክኸውን ኣገልግሎት እንተኾይኑ ብኣገልግሎትና ንጽናዕ ኢሉ ምጅማር ምቁራጽ ስለ ዘሎ እንታይ ኢሉ ኣገልግሎት እንተኾይኑ ብኣገልግሎትና ንጽናዕ ዝምህር እንተኾይኑ ብምምሃሩ ይጽናዕ መዓድ እንተኾይኑ ብምመዓዱ ዝህብ ተገሪሁ ይሃብ መራሕ እንተኾይኑ ብትግሃት ይምራሕ እቲ ዝድንግጽ እውን ብሓጎስ ይደንግጽ። ስለዚ ካብዚ ዘሎ ተሳትፎታት ኣበየናይ ደረጃ እዩ ንሕና ክንሳተፎ ንኽእል ብኸመይ ኣገባብ ሐዋርያ ቅዱስ ጳውሎስ ነቲ ዘርዚሩ ገሊጹልና ኣሎ ማለት ድሕሪ ንሪኦ ክሳተፉ እናደለዩ ክሳተፉ ንዘይከኣሉ እዩ ክሳተፉ ከም ዝግብኦም ይፈልጥዮም ክሳተፉ ይደልዮመ ብዝተፈላለየ ጸገማት ግን ክሳተፉ ኣይከኣሉን። ስለዚ መጀመርያቲ ንኸይሳተፉ ጸገም ዝኾነ ዘሎ ወይ ዝኾነና ዘሎ ኢና ነለልዮ ማለት እዩ። ስለዚ ተቐዳማይ ኣብ ሓንቲ ኣብታ ምስላ ዘርእን ዘረአን እየን ዘለዋተን 3 ጥቕስታት ኣብ ማቴዎስ 13:19-21-22 ዝብላ ዘለዋ ጥቕስታት ብዛዕባታ ዘርኢ ዘረአን እያ ክንዝክሮ ምእንቲ ማለት እዩ። እቲ ክፉእ ይመጽእ እሞ ነቲ ኣብ ልቡ ዝተዘርአ ይምንጥሎ እዩ። ስለዚ ዝምንጥሉ ነቲ ቃል እግዚኣብሔር ዝምንጥሉ ካብ ልብና ከም ዘለዉ ፈሊጥና ነቲ ዘለካ ጸጋ ምዕቃብ ዝበልና የብላዕሊ እቲ ቃል ኣብቲ ንደልዮ ግዜ ኣይመጽእን ምክንያቱ ንሕና ይተረዳእናን ተመንጢሉ ኣሎ ማለት እዩ። ካልኣይ ስለቲ ቃል መከራ ወይ ስደት ምስ ኮነ ብኡ ይዕንቀፍ እዩ ከኣምን ይደሊ እምነቱ ክገልጽ ይደሊ ቤተክርስትያን ተሳሊሙ ክኸይድ ይደሊ ብዛዕባ እቲ ቃል ግን ዝኾነ ነገር ብምክንያቱ ዝኾነ ክመጾ ኣይደልን ወይ ከዓ ክመጾም ኣይደልን ወይ ክመጸና ይንደልን እዩ ጓሂ እዛ ዓለም እዚኣን ምዕሻው ሃብትን ግና ነቲ ቃል ይሓንቆ እዩ
سلازي أب كن بيت زلك معجاب بزح كتاتري بزح كتحز دحان صباح كركبولي اندابلكا تأوشنا زول قال كيف رأي ترفي رابعي اتخفو بارياغنا بلوبو قويتا يدونغو إيبل نركبولو ماتيوس 24 شمونتن يركبولو نركبولو إنا نعمتان نسح نعمتان قرب ناشتن دينا زلنا خمس سرح لنا خمس أقام لنا نبيت أملاخ نخين نسحا خين ونوسد قربان كين نوسد نقربو قويتا يدونغو لوم مشات كسوا عن خلي أملاخ لوم ما عن تكسوا عن أملاخ زبل سب كومو مخنيات يقربني تقدس الصحف كان صباح يتقولوا صباح نهي صباح كفاءة يا أخلاقي سلازي زي أحد جنيا مالت إذا قويتا يدنقو خون نيركبوا اللي بالقال مالت اتن عياشوك أكنديلن وسيدن زيتي تمالان دناقلين بقدسنا نيرن قويتا يصبيا نيرن مرعو قبلا فرق ليت نقيحن قال نجار زودلن نيرو مالت إذا زودلن كا زيتي أي نبرنن إذا زيتي تباهيلو زلخا قدس بيت خريستيان انتي لي أترجماتو زلا زيتي زتباهله امنت مسجبري حدا مالتيو امنت مسجبري نسهنا سجا نسهنا نفسي تسفى مس فقري تعجستي بزيت مكحتي ويصلات بزيت مكحتي أزيتي زيتي تباهيل الزلوين بدحري السعد فرحي إمالتي فريحي خدكو نتمكليت كادما عم مدرحة بأخوه إنه جنزبك كم زت تيله كم زخبلني يوم كم زت تيله كم زخحتني يوم زبل فرحي مالتي فرحي أب قال زابير اتزعبي حتياتي أب قال أرسنا هرينا فرحي كساته فدلمو جن يفرح مالت سلازي دقاقي موقيتا جن أي تفرح أنا مساخة ببحري مستحلف ندابله منفس فرح خمس خلّة زت تابع عمنيرو مالت شعون الساتهم ويتاي مازت أمي خاري إناكا ويس أميكا ويجشكا ويعريكا ويحميمكا ويتأثيركا زي جلجل ناكا إلهم يملسوي ناتو زابير بأكل كزاربهم زابير بأكل مسيو كاباتهم أقلقلوت كسبة يوم سبة زون كم زي يوم مسلو نهواريات جن من قست أملاخ أبي الله مسبلوا من قست أملاخ أما أكلكم الليل سلازي توم كساتوفون نادلي كساتوفون زي كألو أتزقمهم زلوا الزين كابتو بزح الزيو سلازي كساتوفون تغينهم كأنزي كنا تحت زي نعبنت زمن طلو كم زلوا نتقال أملاخ نخيمنتل كما يجرون كعقبوا خم زلوا تنمدحانيت زين تنسقمات ين مالت شارشاي نتوم زي ساتوفون مستاف زي ملكتهم زماسلهم بخمي ساتوفو وي بخمي نساتوفو وي بخمي نساتف من أب كتر حمشة زلوا كساتوفو خمس قبوا مفلتيهم كساتوفو ندليهم جن كساتوفو يكالون ياتبن زيهم شارشاي جن عايز ساتوفون يوم مستاف كم زدليهم وين كم مستاف كم قبوا نايفلتون يوم مالت سلازيهم كابتوم دكشكا زلها أتا دكشكا زلها تبارابر استباها اليوم بجاها قويتاي بتت الأخوة على أخي ليك النبيات مسيئي بت الأخوة بخال جركاد على أكمبر أنس نزي أي الأخني نزيك زابير كم يجروح الأخ كم زلوا زابير يعري ويتملسي أبو الله تسأجم أبزي تصحيف الله اتملسها أو بتر استلو مالت كلا أي قويتاي إنه عليتي كم ناسية تدخائيو أنا خابيت أبوي اتنشتئ نإسرائيل دعا بمنتاي كدحنومي بلوي من خبز بالزلوزي قد يورني مالت أما صحف مسافنتي شدش قدر عسرت حمشة ملأخ أملاخ مسيو التحيال زابير مساخائب كله زابير مسانا ندزه اللموز خلي شقراي مبسحنان زابير سلز قدفنا زابير مسانا سلز يلو يبزخلو بارنت زلنا دقي موت ملأخ أملاخ نهزبخا بإيد كاغيره حرا خوصام يمسبلو زبل قاليو عليتي كم مناسي اتدخائيو سلازي ازي تحتنا زي كونس نفسه تحتنتي انا دا انتاي فلت انا دا انتاي عقملني انا دا انتاي سلطان لن عيدا انتاي ملكتني زبل منفس تحتنت سلازي خونتن
ኣብታ ቀዳመይቲ ኣብ ቁፅሪ 4 ዝረኣናየን ፀጋኻ ምልላይ ዝብል ሓደ ካብዩ ስለዚ እንሆ ዓለተይ ካብ ምናሴ ትድኻ እዩ ኣብ መጽሓፍ ቅዱስ ምናሴ ብኸመይ ኮነ ተጠቂሱ ዘሎ ማለት ኣነ ከዓ ኣብ ቤት ኣቦይ እቲ ንእሽቸ ንእስራኤል ዳ ብምንታይ ከድሕኖም እየ ስለዚ ብምንታይ ከድሕኖም ከም ዝኽእል እቲ መልኣኽ ኣምላኽ ገሊጹ ናብቲ ኣገልግሎት ኣምፂዎ ማለት ስለዚ 32,000 ወተሃደር እኳ እንተኣከበ 300 ብሱላት ወተሃደራት ሒዙ ኸይዱ ንዓዱን ንህዝቡን ሓራ ኣውፂዎም እዩ ማለት ደም እስጢፋኖስ ምስክርካ ከፍስሱ ከለዉ እንሆ ባዕለይ ምሳታቶም ሰሚረ ኣብኡ ደው ኢለ ነይረ ክዳውንትቶም ዝቐተልዎ እውን ሓለኹ በልክዎ ይቕሬታ ኤርምያስ 1:6 ትብል ዘላ እታ ጥቕሲ ኣብዘይ ቦታኣ እያ ዘላ ማለት እዩ ግብረ ሐዋርያት 22 ኣብ ታሕቲ ኣላ ማለት እዩ ኣብ ታሕቲ ተደጊማ ኣላ ማለት እዩ ኣነ ቆልዓ እየ ትብል እያ ቅሬታ እዛ ኤርምያስ 1:6 ትብል ዘላ ኣነ ቆልዓ እየ ግን እርማይና ሕጂ ብኸማ ሓዝዋት ታሽም ተደጊማ ኣላ እታ ጥቕሲ ማለት እዩ ቅሬታ ኣነ ቆልዓ እየ ክብል ከሎ ኤርምያስ ናብ ህዝበይ ክልእኸካ እየ ናብ ህዝበይ ክልእኸካ እየ ምስ በሎ ኣነ ቆልዓ እየ ኣነ ክዛረብ ዝኽእል ኣይኮንኩን ምስ በሎ ቆልዓ እየ ኣይትበል ኣብ ማሕፀን ከይሃነፅኩኻ ቀደስኩኻ ካብ ማሕፀን ከይወፃኻ ኣብ ማሕፀን ከይሃነፅኩኻ ፈለጥኩኻ ካብ ማሕፀን ከይወፃኻ ቀደስኩኻ ነቢ ንኣህዛብ ክትከውን መደብኩኻ ክትተክልን ክትምንቁስን ክትሃንፅን ከተፍርስን ስልጣን ሂበካ ኣለኹ ስለዚ ናብ ዝበልኩኻ ቦታ ኪድ ዝበልኩኻ ኩሉ ከዓ ተዛረብ እምበር ቆልዓ እየ ኣይትበል ትብል ማለት ኤርምያስ 6 ትብል ዘላታ ጥቕሲ ቅንዕትላ እትኡ ዘሎ ንባባት ግን ናታ ኣይኮነን ማለት እዩ ቅሬታ ክንዕርያ ኢና እታ ራብዓይቲ ኣነስ ጓሳ ኣሓን ኣራይ ዳዕሮን ነበርኩ እምበር ነቢ ወይስ ወዲ ነቢ ኣይኮንኩን ክፅዋዕ ከሎ ናብ ኣገልግሎት ክፅዋዕ ከሎ ናብ ነቢነት ክፅዋዕ ከሎ ነቢ ኣሞፅ ካብቶም ሌዋውያን ኣይኮነን ካብ ቤተ ክህነት ካብ ቤት ኣሮን እውን ኣይነበረን እንታይ ነይሩ ባዕሉ ከም ዝገልፆ ዘሎ ሓላዋሓን ኣብቲ ኣሓ ዝጓስየሉ ከብቲ ዝጓስየሉ ከዓ ብብዝሒ ዳዕሮ ስለ ዝነበረ ዳዕሮም ጭንጋፍ ዝፈቱ ብኸምኡ ዝመላለስ ዝነበረ ሰብ እዩ ማለት እግዚኣብሔር ክፅውዖ ከሎ ኣነ ፀዊዕካ ኣለኹ ትማሊ ዝነበርካዮ ካሊኡ ሕጂ ግን ናብዚ ፅዋዓካ ኣለኹ ስለዚ እታ ናይ መወዳእታ ናይ ሃዋርያ ቅዱስ ጳውሎስ ደም እስጢፋኖስ ምስክርካ ከፍስሱ ከለዉ ድማ ባዕለይ ምሳታቶም ሰሚራ ኣብኡ ደው ኢለ ነይረ ክዳውንቲ እቶም ዝቐተልዎ እውን ሓለኹ በልክዎ ስለዚ ናብ ህዝበይ ክልእኸካ እየ ክብሎ ከሎ ሕሩይ ኣቕሓ ክብሎ ከለዎ ከመይ ኢሉ ከም ዝብለኒ ዘሎ ኣነ ከመይ ኢለ ሕሩይ ኣቕሓ ክኸውን ልክዕ ከም ዘይፈለጠ ኮይኑ እዩ ዝመስሎ ዘሎ ማለት ኣብዚ ኩሉ ደም ስለዚ ኣነ ሕሩይ ኣቕሓ ገይረካ ኣለኹ ኣብ ቅድሚ ደቂ እስራኤልን ኣብ ቅድሚ ኣህዛብን ስመይ ክትፀውር ንዓይ ሕሩይ ኣቕሓ ኢኻ እዩ ስለዚ ነዚ መልእኽቲ ዝምስ ተቐበለ ግን ኣብቲ ዝመፅእ ክንሪኦ ኢና ምስጋን ደምን ከይተማኸርኩ ምስቶም ሙርያት ሃዋርያት እውን ናብ ሃገር ዓረብ ከይደ ወንጌል ክሰብኽ ጀመርኩ ኢሉ ድሕሪ 14 ዓመት እዩ ምስ ሃዋርያት ዝራኸብ ዘሎ ማለት ስለ ቃላቱ እግዚአብሔር ዝተመስገነ ይኹን ዝግባአና ተሳትፎ ብምግባር ንረኽቦ ረብሓ እዩ ታጥቕሲ ተደጊማ ኣላ ኣብዚ እታ ንኡስ ኣርእስቲ ቁፅሪ 6 ትብል ዘላ 7 ምዃና እያ ብዙሕ ፀገም የብላ እንድሓን ክንፈልጣ ግን ዝግባአና ተሳትፎ ብምግባር ንረኽቦ ረብሓ እዩ ዘርኡ ኣብ ምድሪ ክስልጥን ወለዶ ቕንዓት ክባረኽ እዩ ሃብትን ፅጋብን ኣብ ቤቱ እዩ ጽድቁ እውን ንዘለኣለም ይነብር ንቑንዓት ነቲ መሓርን ርሕሩሕን ኣብ ጸልማት ብርሃን ይወጻሎም ኣብቲ እግዚአብሔር ክንሳተፎ ዝፈቀደልና ኣብቲ እግዚአብሔር ክንሳተፎ ዝደልየና ተሳትፎ ብዘይ ትህቂት ብዘይ ምጉርምራም ብዘይ ተጉላባነት ንኻልኦት ብዘይ ምጥማት ዓቕምና ምስ እንገብር እዚ ዓይነት ዝጸጋ ካብ ኣምላኽ ተዳልየልና ኣሎ ማለት ስለዚ ዘርኡ ኣብ ምድሪ ክስልጥን
ወለዶ ቁንዓት ክባረኽ ሃብትን ፀጋብን ኣቤቱ ጽድቁ ንዘለዓለም ክነብር ንቁንዓት ነቲ መሓርን ርሕሩሕንሲ ኣብ ጸልማት ብርሃን ይወጻሎም። መዝሙር ዳዊት 112 ጥቕሲ 2-4 ሕጂ ኣብዛ ዘመን እዚኣ ቤት ኣሕዋት ታሓት ኣደ ውሉዱ ግርሁ 100 ከዕበት ምስ ስደት ኣብታ ትመጽእ ዓለም ከዓ ናይ ዘለዓለም ህይወት ዘይረክብ የልቦን ኢለ ብሓቂ እብለኩም ኣለኹ። ወንጌል ማርቆስ ምዕራፍ 10 ቁጽሪ 30 ሐዋርያ ቅዱስ ጴጥሮስ ኩሉ ሲዒብና ኩሉ ሓዲግና ሲዒብና ካለና ንሕና እንታይ ጻማና እንታይ ዓስብና እንታይ ደሞዝና ኢሉ ምስ ሓተቶ ኣብዚ ምድሪ እዚ 100 ከዕበት ምስ ስደት ጸጋታት እግዚአብሔር 100 ከዕበት ምስ ስደት ኣብቲ ዝመጽእ ከዓ ዘለዓለማዊ ህይወት እዩ። ውሉድ ካብ ኮና ከዓ ወረስቲ ድማ ኢና ንኣምላኽ ወረስቱ ንክርስቶስ መዋርስቱ ኢና ምስኡ ሓሳረ መከራ እንተጸገብናስ ምስኡ እውን ክንነብር ኢና። ሃረርታ ፍጥረት ነቲ ምግላጽ ደቂ ኣምላኽ ይጽበዮ ኣሎሞ ከምኡ ከዓ ኣነ ንስቃይ እዚ ዘመን እዚ ነቲ ኣባና ክግለጽ ክመጽእ ዘለዎ ክብሪ ከምዘይ መዓራረዮ ኣኣምን ኣለኹ። ስለዚ ንኣምላኽ ወረስቱ ንክርስቶስ መዋርስቱ ኢና ምስኡ ሓሳረ መከራ እንተጸገብናስ ምስኡ እውን ክንነብር ኢና። ምክንያቱ ሐዋርያ ቅዱስ ጳውሎስ ብጸጋ ኣምላኽ ሳልሳይ ሰማይ በጺሑ ነቲ ሰብ ክዛረበሉ ዘይተፈቅደሉ ክዛረበሉ ዘይክእል እግዚአብሔር ንሰብ ዘዳለዎ ዓይኒ ዘይረኣየቶ እዝኒ ዘይሰምዖ ኣብ ልቢ ወዲ ሰብ ዘይተሓለነ እግዚአብሔር ነቶም ዝፈርሕዎ ኣዳልዩሎም ኣሎ እዩ። ስለዚ ንኣምላኽ ወረስቱ ንክርስቶስ መዋርስቱ ኢና እሞ ምስኡ ሓሳረ መከራ እንተጸገብናስ ምስኡ እውን ክንነብር ኢና እዩ። ስለዚ ሃረርታ ፍጥረት ነቲ ምግላጽ ኣምላኽ ይጽበዮ ኣሎ እሞ ከምኡ ከዓ ኣነ ንስቃይ እዚ ዘመን እዚ ነቲ ኣባና ክግለጽ ዘለዎ ክብሪ ከምዘይ መዓራረዮ ተረዲአዮ ኣለኹ እዩ። ሻውዓይ ዝግባአና ተሳትፎ ብዘይ ምግባርና ዝመጽእ ሳዕብየን። ስለዚ እቲ ሕድሪ እቲ ህይወት ኩሉ ካብ ጨጉሪ ርእስና ክሳብ ጽፍር እግርና ካብ ኣምላኽ ኢና ተቐቢልናዮ ኣምላኽ ከዓ ብመጠን ዝሃበና ክጸባጸብ እዩ ማለት። ስለዚ እቲ ዝግባአና ተሳትፎ እንተገርና ከምዚ ክንሪኦ ጸናሕና ዘርኡ ምድሪ ክስልጥን ወለዶ ቁንዓት ክባረኽ ነቲ መሓርን ጻድቕንሲ ኣብ ጸልማት ብርሃን ይወጸሎም እናበለ ከም ዝገለጾ ዝግባአና ተሳትፎ ብዘይ ምግባር ዝመጽእ ሳዕብየን እዩ። ኩሉ መሊእካ ከሎስ ንእግዚአብሔር ኣምላኽካ ባህ ኢልካ ብጽቡቕ ልቢ ስለ ዘየገልገልካዮ እዩ። እዚ ምዕራፍ እዚ ዘዳግም 28-47 ብምሉእ እዚ ምዕራፍ እዚ ንእግዚአብሔር ብምእዛዝ ዝመጽእ በረኸትን ንእግዚአብሔር ብዘይ ምእዛዝ ዝመጽእ መርገምን እዩ። ኣብዛ ጥቕሲ እዚኣ ኩሉ መሊእካ ኩሎስ ንእግዚአብሔር ባህ ኢሉካ ብጽቡቕ ልቢ ስለ ዘየገልገልካዮ። ስለዚ እግዚአብሔር ንዝገበረልና ናብራ ነቲ እግዚአብሔር ዝሃበና በረኸት ባህ ኢሉና ደስ ኢሉና ስኻ ስለ ዝረዳእኻልና ስኻ ስለ ዝፈቐድካልና ኢድካ ስለ ዝዘርጋሕካልና እዚ ምሸት እዚ ብበረኸት ንሕልፎ ኣለና እዚ ምሸት እዚ ብሓጎስ ንሕልፎ ኣለና ኢልና በቲ እግዚአብሔር ዝገበረልና ባህ ክብለና ይግብኦ እዩ። ስለዚ ከዓ ቃል እግዚአብሔር ብእግዚአብሔር ተሓጎሱ ዝብለና ተፈስሑ ብእግዚአብሔር ዘረዳእነ በቲ ዝረዳእና ኣምላኽ በቲ ዝምግበና ኣምላኽ ተሓጎሱ እንዳበለት ያ ቤተ ክርስቲያን ትእውጅ። ኩሉ መሊእካ ኩሎስ ንእግዚአብሔር ኣምላኽካ ባህ ኢሉካ ብጽቡቕ ልቢ ስለ ዘየገልገልካዮ። ስለዚ እቲ ጠንቂ ናይቲ መርገም ዝመጽእ ዘሎ ኩሉ መሊእ ኢሉ ከሎ ማለት ኩሉ መሊእ ኢሉ ክብል ከሎ ካብ ሰማይ መና እናዘነመሎም ካብ ከውሒ ማይ እንዳፈልፈለሎም ፀሓይ ሃሩር ከይሃስዮም ብደመና እናጽለሎም ለይቲ ከይጽልምቶም ብዓምደ ብርሃን እናመረሖም ንእግዚአብሔር ዘገልግሉሉ አንደበት ነቲ እግዚአብሔር ዝሃቦም በረኸት ርእዮም ዓጊቦም ዘመስግኑሉ ህይወት ኣይተዋህቦምን። እግዚአብሔር ካብዚ ከምዚ ሰውረና እዩ። ኩሉ መሊእካ ከሎስ ንእግዚአብሔር ኣምላኽካ ባህ ኢሉካ ብጽቡቕ ልቢ ስለ ዘየገልገልካዮ። ስለዚ በቲ እግዚአብሔር ዝሃበና ነገር ባህ ክብለና እዛ ሎም ምሸት እዚኣ ንሕና ረኺብናያ ዘለና
በዚያውን ባህ ክብለና ይግቦ ማለት ናቱ ክንደይ ሰባት ሎሚ በዛ ሰዓት እዚያ ኣብ ጭንቂ ዘለው ክንደይ ሰባት ኣብ ሕማም ዘለው ክንደይ ሰባት ኣብ ሆስፒታል ዘለው ክንደይ ሰባት ፈትዮም ዲዮም ከይፈተው ኣብ ግብሪ ጸልማት ዘለው ስለዚ ካመን ኮይንልና ዛምሸት እዚያ ብዛዕባ ዛምሸት እዚያ ባህ ክብለና ይግቦ ማለት ኩሉ መልእካ ሁሉስ ንእግዚአብሔር አምላኽካ ባህ ኢሉካ ብጽቡቕ ልቢ ስለዚ የገልገልካዮ ናይ ምምስጋን ባህሪ ናይ ምሕጓስ ባህሪ በታ አምላኽ ዝገበረልና ክንላማሞዶ ይደል እግዚአብሔር ቀጺሉ ኩራ እግዚአብሔር ካ ኣብ እስራኤል ነደደሞ እታ ኣብ ቅድሚ እግዚአብሔር ክፉእ ዝገበሮ ወለዶ ክሳዕ ዝውዳእ 40 ዓመት ኣብ በረኻ ኮለል ኣበሎም መገዲ 12 መዓልቲ ማለት በቲ ናይቲ ግዜቱ ማለት ስለዚ እንታይ ኢሉ እቲ ኣብ ቅድሚ እግዚአብሔር ክፉእ ዝገበረ ወለዶ ክሳዕ ዝውዳእ እዩ እቶም ካብ ምድሪ ግብጽ ዝወጹ ልዕሊ 600,000 ዝኾኑ ሰብኡት በጀካ ኢያሱን ካሌብን ንምድሪ ርስቲ ዝኣተው የለን ዕላማ እግዚአብሔር ንእግዚአብሔር ስለዚ ተኣህላለኽዎ እቲ ካብ ግብጽ ክፉእ ዝገበረ ወለዶ ኣብ ምድሪ በዳ ክሳብ ዝጠፍእ ማለት እዩ ናብ ምድሪ ርስቲ ናብ ምድሪ ተስፋ ናብ ምድራዊት ከነአን ከኣቱ እግዚአብሔር ኣይፈቀደሉን ናቱ ኣብቲ እግዚአብሔር ዝፈቀደልና ዝሃበና ተሳትፎ ከምቲ እግዚአብሔር ዝደልዮ ዘይምስታፍ ተሳዕብየኑ ኣዝዩ ከቢድ እዩ ኩላ ዝሃገር እዚኣ ድማ ክትባድምን ክትዓኑን እያ እዞም ህዝብታት እዚኣቶም ከዓ 70 ዓመት ንንጉስ ባቢሎን ክግዝኡ እዮም ናብ እግዚአብሔር ተመለሱ እዩ ትሕቶ ነይሩ ኤርምያስ 25:11 እታ ሃገር ክትዓኑ ስለዝደለየ ኣይኮነን እንደዘይ ተመሊስኩም ንእግዚአብሔር እንደዘይ ተኣዚዝኩም ጣዖት እንተምሊኽኩም እዛ ሃገር እዚኣ ክትዓኑ እያ ንስኻትኩም ከዓ 70 ዓመት ኣብ ባርነት ክትነብሩ ኢኹም እግዚአብሔር በለ ኮነ ኸኢሉ ንነቢ ኤርምያስ ነቲ እግዚአብሔር ብነቢ ኤርምያስ ገይሩ ዝሃቦም ኣይሰምዕዎን ስለዚ ፈትዮም ጸሊኦም 70 ዓመት ኣብ ባቢሎን ባሮት ክኾኑ ነይርዎም ነዚ ዘይጠቅም ባርያ ገና ናብ ወፃኢ ጸልማት ደርቢዎ ኣቡ ብኽያትን ምሕርቃም ኣስናን ክኸውን ምስ ናይ ሓዲስ ክዳን ከነማዛዝኖ ኾለና ንሶም ብስጋ እዮም ግዒዞም ብስጋ እዮም ናብ ባርነት ኣትዮም ማለት እዩ ኣብ ሓዲስ ክዳን ዝግባአና ዘይምግባር ግን ከምዚ ንሰምዖ ዘለና ናብ ወፃኢ ጸልማት ደርቢዎ ኣቡ ብኽያትን ምሕርቃም ኣስናንን ክኸውን ሓደ መክሊት ተቐቢሉ ነታ ዝሃቦ እግዚአብሔር ሓንቲ መክሊት ዘይርባሓ ዘይተሳተፈላ ኣገልጋሊ እዩ ማለት እቶም ፈራሓትን ዘይኣምኑን ፍንፉናትን ቀተልተ ነፍስን ኣመናዝርን ጠንቆልትን መምለኽቲ ጣዖትን ብዘለው ሓሰውትን ገና ግዲኦም ኣብ ተባሓውንን ዲንን ዝነድድ ቀላዩ እዚ ካልኣይ ሞት እዩ በለኒ ኣብ ራእየ ዮሃንስ 21:8 እዚ እቲ ካልኣይ ሞት እዩ ስለዚ ኣብቲ ተሳትፎ እግዚአብሔር እንደዘይ ተሳቲፍና ኣበይና ንሳተፍ ኣብዚ ተገሊጹ ዘሎ ማለት እዩ ፈራሓት ኢሉ ዘይኣምኑ ፍንፉናት ቀተልቲ ነፍሲ ኣመናዝር ጠንቆልቲ መምለኽቲ ጣዖት ብዘለው ሓሰውትን ገና ግዲኦም ኣብቲ ብሓውንን ብዲንን ዝነድድ ቀላይ እዩ እዚ እቲ ካልኣይ ሞት ኩሉ ግዜ ቦታትና ብፍላይ ኣብ ግዜ ሓዘን ኣብ ግዜ ቀብሪ ካብ ዳግማይ ሞት ካብ ዳግማይ ሓዘን ይሰውረና ኢሎም ዝጽልይዎ ዓባይ ጸሎት ከነስተውዕለላ ይግባአና እዩ ኣብነታውያን ተሳተፍቲ ኣብ ዕዮ ኣምላኽ እዩ ስለዚ ኣብነታውያን ዝኾኑና ኣለው ናብቲ ዓስቢ ጠመቶሞ ካብ መዝገብ ግብጽስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ እዩ መን እዚ ሊቀ ነቢያት ሙሴ እዩ ናብቲ ዓስቢ ጠመቶሞ ካብ መዝገብ ግብጽስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ ናቱ ወዲ ጓል ፈርዖን ተባሂሉ ይዓብዩ ኣብ ቤተ መንግስቲ ይዓብዩ ወዲ ጓል ፈርዖን ተዳኣ ተባሂሉ ንጉስ ይኸውን ንፍርዖን ይክትክእ ወዲ ዕብራዊት እዩ ዕብራዊ እንተዳኣ ተባሂሉ ከዓ ናብ ቀላይ ክድርበ ክቅተል እዩ ማለት እዩ ስለዚ ነዚ ምርጫ ዝመሪጹ ሙሴ ማለት ናብቲ ዓስቢ ጠመቶሞ ካብ መዝገብ ግብጽስ ነቲ ጸርፊ ክርስቶስ ከም ኣዝዩ ብዙሕ ሃብቲ ገይሩ ቆጸሮ
نتزي الرأي سلزرعيها صنعه نتزي الرأي سلزرعيها صنعه لذي كابتم أبنة تاويان زخوننا بزحات حدا لك النبيات موسى كلا أي كابتم أبابيلون أمركو توليدوم أمركو عبيوم أبابيلون عبيوم نهزب أملاخ ناب مدري تسفا ناب مدراويت كنعان زمولوسو حدا نبي إزرائيل مالت أبو تصحيف له زلو مسكرنات إجزابير انت عايزبل إزرا حق إجزابير ممرمارن مقبارن سرعتن فردن كأب إسرائيل كمهرسي لبو أدالوه دس سيلوكا بملؤ لبخا سلازي ملكا يزبل قدمت عيو إزرا انت عيجيرو حق إجزابير ممرمارن مقبارن نستوعل لنا سبقنا ممهار مصباح دحرا يزمت مالت انت يقولوا إزراقن حق إجزابير ممرمارن مقبارن ناتو اندحر مرميرو زي فلتيو اتزقبرو جيغا خون سلازخل مجمريا مرميرو حقي فلت مسفلت انا تسفلت حقي بهوت نبرلو نيرو نبعلو بهوت مس نبرلوها سرعتن فردنكا اب اسرائيل نخمهر لبو ادالو سلازي بخمزي لبو سلازي ادالو سرعتن فردن اب اسرائيل ابتم اب مدري مركوز نبرو اب بابيلون ادالو يعي سلاز نبره اتي نقص احزاب ارتحشاستا نقص كصحفلو خلو بزغرم نجر مسكرنت هيبو مالت نتدبدابي خصحف كهلو انتايلو ناب كهن ناب ازرا كهن إل ناب ازرا كهن فلا تصحفي حق املاخ سماي مجمريا ترست مالت ناب ازرا اتي مركونيا ناب ازرا نابتي غواسا ايكوننز بلزلو ناب كهن ازرا ناب ازرا كهن فلا تصحفي حق املاخ سماي إلو ارتحشاستا ازي ناي احزاب نقص نغستاتي مالت سلازي ازرا حق اغزابير ممرمارن مغبارن اصبيغنا نستوعل لنزين حق اغزابير ممرمارن مغبارن سرعتن فردن كعب اسرائيل كمهرسي لبو ادالوي سلازي بخمزنا تعيو سلازي جمرو اب قدمتي زي امان نغوس موغس رخيبس كصحفلو خلو ناب كهن ازرا فلا صحف حق املاخ سماي لي صحفلو اب حديث كدان ابنتنا هارا باولوس كابتن بزحات انا اب احزاب وانجيل من تخسبخ يلو نودو اباي كغلصو مسفتوي ناتو ابرغا دماسكو غويتا ياس كريستوس باكالي تغليصلو كاب غويتا ياس كريستوس دمسي سميع تملخت بقتا هابي توسيدو كاو ملخت مستقبلي ناب حنانيا خيدو حنانيا اطميقو مالت أنا أبا هذا وانجيل كسبخ إلو نودو أباي كغلصو مسفتوه شعو بؤو مسغان دمن كي تماخركو نابتم قدمي زنبور حواريات ناب يروساليم كو كي ديبكو ناب بنر عرب كدكمو كم بحدش ناب دماسكو تملسكو سلازي تامستير انتيا أنا أبا أحزاب وانجيل من تخسبخ إلو نودو أباي كغلصو مسفتوه نزاز أغازي أيو آلي ليواتا أغاها من اللاي زبلنا عند وي ناتي اب احزاب انا اب احزاب وانجيل من تخسبخ يلو نودو اباي كغلصو مسفتوي زابير زستوعل امره يهبنا اب تساتفو عي املاخ تصويعهم اندحريت كابز تملسوي زابير اندحريت كاب مملاس زابير سورنا اتوم مسؤوده يبوم زنبرو سبات غنا نسو كابانا زحيل حزبي امو ابت حزبتي كنديب اي نخلنينا زياتهم مس اياسون مسكاليبن كاب 10 تخلته نجد 10 كاب 10 نجد تمريصوم 10 تخلته سبات يوم نيروم انصار تزتلاخو عيو እግዚአብሔር ገሮም ነት ህዝቢ ናብ ራዕድን ናብ ፍርሕን ናብ ሕንፍሽፍሽን ንኽምለስ ዝገበሩ ሰባት እዮም አንጻር ተተልእኾም ياريكو بصيحوم مدر تسفا بصيحوم سليم تمليشوم تتسفا جن كريوي قالون نبعلو ما يتساتفون نتهزبخا نخي ساتفن نخي مسجنن ني مدر تسفا نخي تمتن نجبس خملس كحسب كم زلوا زغبرو يوم እግዚአብሔር ازيوم እግዚአብሔር زقطعو نحزب املاح زبدلو كاب 10 نجات زتمرسو 10 سبات يوم مالتي
ቀፂሉ እታ ሰበይቲ ወዲ ወለደት ስሙ ከዓ ሲምሶን ሰመየቶ ጥቆልዓ ድማ ዓበየ እግዚአብሔር እውን ባረኾ ኣብ መሓነ ዳን ኣብ መንጎ ጾርዓን የሽታኦልን ከሎ ድማ መንፈስ እግዚአብሔር ክድርኾ ጀመረ መን እዚ ሳምሶን ማለት እዩ ብትንቢት ተወሊዱ ብመንፈስ እግዚአብሔር ከዓ ክመራሕ ጀሚሩ ካብ መዓልቲ ምጅማር መዓልቲ ምፍጻም ስለ ዝበልጽ ግን ነቲ ዝጀመሮ ክውድኦ ኣይከኣለን ዘይመኻኣሊኡ ከዓ ሲምሶን ፍልስጤማውያን እነው ኣብ ልዕሊኻ በለቶ ንሱ ድማ ካብ ድቃሱ ተባራበረ እግዚአብሔር ከም ዝሓደጎ ኣይፈለጠን እሞ ከም ቀዳማይ ግዜያት ፍንሕንሕ ኢሉ ክወፅእ ኢሉ ሓሰበ እግዚአብሔር ከም ዝሓደጎ ኣይፈልጥን ነበረ እዚ ነቲ እግዚአብሔር ዝሃበና ጸጋ ነቲ እግዚአብሔር ዝሃበና ክብሪ እንደዚህ የለሊናሉ እንደዚህ ዓጊብናሉ እግዚአብሔር ነቲ ጸጋኡ የግድፈካሞ ዱርቡይ ዝኾነ ሰብ ፍልጠት ኣለና እናመሰለና ጸጋ ኣለና እናመሰለና ዱርቡይ ዝኾነ ሰብ ትኸውን ካብዚ ከም ዝሰውረና እዩ ስለዚ ኣብ ኢድ ጸላእቱ ኣትዩ ዓይኑ ጎጥጉጦም ኣውፅሙ ታሪኹ ኣበላሽዩ ካብዚ ከም ዝሰውረና ካብቶም ተጸዊዖም ጻዋዒቶም ዘይኽበሩ ሓደ ሳምሶኒ ብስጋውን ብብዙሕ ጭንቂ ሓሊፉ ንህዝቢ ኣምላኹን ብዙሕ ጎዲኡ ማለት ብድሕሪኡ ይሁዳ አስቆሮታዊቲ 3 ዓመትን 6 ወርሕን ኣብ ጉባኤ ጎይታ ኣብ ማእዲ ጎይታ ዝነበረ ይሁዳ አስቆሮታዊ ኣብ ግብረ ሐዋርያት 1:24-25 ወልብ ኩሉ ትፈልጥ ጎይታ እዛ ይሁዳ ናብ ስፍሩኡ ምእንቲ ኸይድ ዝሓደጋ ስፍራ ኣገልግሎትን ሐዋርያነትን ክቕበልሲ ካብዞም ክልተ እዚኣቶም ዝሓረኻዮ ሓደ ኣርኢሎም ጸለዩ እንታይ ኢሉ ይሁዳ ናብ ስፍሩኡ ምእንቲ ክኸይድ ማለት እግዚአብሔር ዝመረጸሉ ቦታ ገዲፉ ናብቲ ንሱ ዝመረጾ ሞት ጥፍኣት ክኸይድ ምእንቲ ዝሓደጋ ስፍራ ኣገልግሎትን ሐዋርያነትን ክቕበልሲ ካብዞም ክልተ እዚኦም ዝሓረኻዮም ሓደ ኣሪ ስለዚ ንሐዋርያነት ተሳቲፉ ናብዚ ኣገልግሎት ተሳቲፉ ናብዚ ብዘይ ምስታፉ ከዓ ካልዕ መገዲ ከይዱ እቲ ዝረኸቦ ከዓ ነቲ ዝተቀበለን 30 ቅርሺ ክበልዕን ሰይጣን ኣየፍቀደሉን ማለት ህይወት ጎይቱ ምስ ሕለፈ ህይወቱ ንኽሕልፍ ሰይጣን ደፋፊኡ ደሪኽዎ ማለት ራብዓይ ንሪኦ ዴማስ ማለት እዩ ሐዋርያ ቅዱስ ጳውሎስ ምስ በዓል ሉቃስ ምስቶም ዓበይቲ ሐዋርያት ጠቂስወሎ ኣብዚ ኣብ ፊልጵስዩስ ማለት እዩ ኣብዚ ግን ዴማስ ነዛ ዓለም እዚኣ ፈትይዋ እሞ ሓዲጉኒ ናብ ተሰሎንቄ እውን ከደ ነፀብራቕ ናይ ከተማ ተሰሎንቄ ምስ ረአየ ነቲ ዝተዋህበ ሓላፍነት ገዲፉ ምስ ከደ ብድሕሪኡ ዴማስ ተነሲሑ ተመሊሹ ዝብል ኣይተጻሕፈሉን ካብዚ ከምዚ እግዚአብሔር ይሰውረና ዓስራይ መወዳእታ ማለት እዩ መንፈሳዊ ተሳትፎ ጻዋዒት ኣምላኽ ድዩ እዚ ኩላህና ክንምልሶ ዘለና እዩ ጻዋዒት ኣምላኽ ድዩ ኣብ ተሳትፎ ኣብ ጻዋዒት ኣምላኽ ክሳተፍ ይግባአልኒ ድዩ ትመልሲ ነፍሲ ወከፍና ይግባአልና እዩ ብኸመይ ንሳተፍ ግን ከምቲ ዓንተበይ ዝረአናዮ መዓድ ተኾይኑ መራሒ እንተኾይኑ ኣገልጋሊ ተኾይኑ ነቢ ተኾይኑ ወሃብ ተኾይኑ መኻሪ ተኾይኑ ኣብ ብኸመይ ንሳተፍ ነጊርና ኣሕዋተየ ኣብቲ ጽዋዓኹምማ ተመልከቱ ብዙሓት ብስጋ ለባማት ብዙሓት ስልጡናት ብዙሓት ጨዋታት ኣይተጸውዑን ስለዚ እዚኣ 126 ትብል ዘላ ትረአየኩም እንተልያ ምዕራፍ 1 ቁጽሪ 26 እያ ማለት እዩ ስለዚ እቲ ጻዋዒት ካብ ኣምላኽ እምበር ብፍልጠቶም ብዓልየቶም ብስልጣኒኦም ስልጣናት ብምንባሮም ጨዋታት ብምንባሮም ኣይኮኑን ተጸዊዖም ዘለዉ ኢሉ ስለዚ ጻዋዒት ኣምላኽ ንኩላህና ንምንታይ ዕላማ ዝብል እዛ ጥቕሲ እዚኣ ነስተብህለላ ኩላህና ናብ ሕብረት እምነት ናብ ፍልጠት ወዲ ኣምላኽ ናብ እኹል ሰብኣይ ናብ ልክዕ ምልኣት ብጽሕና ክርስቶስ እዚአን ኣርባዕተ እዚአን ኣጸቢቕና ነስተውዕል ኣለና ንምንታይ ኢና መጽናዕቲ መጽሓፍ ቅዱስ ንገብር ዘለና ንምንታይ ኢና እዚ ንገብሮ ዘለና ኣብዘን ኣርባዕተ ነጥብታት ከነስተብህለለን ናብ ሕብረት እምነት ኢሉ ኩሉ ግዜስ ኣብ ሕብረት እምነት ምእንቲ ክንበጽሕ ኣቦና ኣብታ መዛዘሚ ጸሎት ናይ ኣግቢያ ዝጽልይዋ ኣብ ሕብረት እምነት ክንበጽሕ ናብ ሕብረት እምነት ናብ ፍልጠት ወዲ ኣምላኽ
ناب أخول سبأي ناب لكع ملآت بصحنا كريستوس كسع النبصح اتون قدسان نتجبر أقلقلوت نمهنات سجا كريستوس ملآت من انتو خونيلو نسو نقال يوم هواريات نقال يوم دما نبيات قال يوم كأوانجيلاويان قال يوم قاسوتن ممهران كخونون هابي يفيسون 4:11 حساب 16 ناب حبرت امنت ناب فلتت ودا املاخ ناب اخول سباي ناب لكع ملآت بصحنا كريستوس حساب نبصحي سلازي هواري قدس بيتروس ابقالا يملختو 1:10 سلازي اتم احواتنا نصوعاكم نمحرايكم كتسنعو ازيكم تقادلو اذن تقبركم سي كتو اي كتندل حصنيكم أمجرشا مدمدمتا أتصاب النهبو خا أبكر معينو كله جهز بلن كانوا عنيمبر أبكر ميو زحبا فطور يلبون إتنحنا نمني ناس أبصاب نهبو نسبات هيكون ناس أبصاب نهبو أتصاب نهبو أبكر معينو كله جهز بلن كانوا عنيمبر أبكر ميو زحبا فطور أماني يخون زي أماني نكزابير زي قلقل يخون زي قلقل كله أتا ساعات ناي موداتا ساعات نامن برفردي كمس ناي قدني نقبرخا فلطلخو عقمخا حيداتيو نقالي حلي خايو نسميو ناي كحات كاينمو أنخا حدو كاخا عصو زيك الكفوت عفدقه هبكا اللو نتي ملأخ محبر ناي فيلادلفيا تبهلي عقمخا حيداتيو نقالي جن حلي خايو نسميون أي كحات كايون سلازي حدو كاخي عصو خفوت عفدقه هبكا اللو كساته في دل نيره جن كم زخوين زبل مخنيات زابير زخوفته عفدقه سبات كعصوه كم زي كوليز نقرنا سلازي اتعب سلمات التحبه نابرهان زمس حسابات لبخ ازقلص قويتا خسع زمس قدمي غزيو حنتكو اي تفردو شعود ما نفس وكف نندو كاب املاح كقبل قداماي كورنثوس معراف 4 قصري 5 سلازي ازي مستاف زبل ارستنا بالكابنويه بحاسير كاب بزح بحدت نزمسل صنيلكم سلاس سمعكمنا ابتقبروا وصلت كله እግዚአብሔር اسمعهم سلغالاتو እግዚአብሔር ይመስገን ይሁን حجي ناي ጉባኤ ግዚያዩ እቲ መደብ ናብ ጉባኤ መሰጋገር ኣለሁ الرأي أبونا أبي مرقيتا قال يو تسمع لنا آمين نقول الله عليه وتسمع لنا تتأذن لنا إيدنا حافكنا بالمغلينا ويكأولنا الرأي دكتور سقابو يدحف بلا الرأي سلام سمع الله هو سمع الله قال يوت يسمع لنا أبونا أبتا ناي موسين ناي أبت زرائن زرائن دبلكم موسي هو مبزحتو جزء توصيت ويكاب زرعي ويكاب زرعون خون خاليو هو أبزناي دي حجناي موسيقن تزرعي زي كونس تزرعيو أطفيو كم تمهرنا يا مالتي هو أبتالك مصحف قدوس أب هيمانوت ناسي زرعتي زطفو زبدلو غزي يالو دو نتي زرعنا خي كيد نخي معبل وكاينا كعبي كسي زرعتي زبلاشو ولنا دب تاريخ المصحف قدوس مصحف ابزي هيمانتنا سلا تساتفكم እግዚአብሔር ባረክኩም نحلكم ابي دكتور
اتي ازي تابت خريستيان تفليت بيت خريستيان زغبرا نتي اونتاون الوتاون تاريخ مزغيبا نولودታት بمسغارا يا مالتي اتي 7 عمت زبن سماعتات تباهيلو كريستيان كم ቆጽል ዝረገፉሉ ከም ሽጉርቲ ዝተቀርደድሉ ናይ 4 ዓመት ዘመን ብሰንኪ ሓደ ፈላሲ ብሰንኪ ኣባ ኣጋጊዮስ ዝበሃል ኣትያ መጽዩ ማለት ንባዕሉ እቲ ኣብ ምድረ ኣጋዚት ወይ ምድረ ሓበሻ ንብሎ ናይ ግራይ ንጉስ ምኽንያት ናው ን13 ዓመት ኣብያተ ክርስቲያናት ከፍርስ ኣመንቲ ክቀትል ዝገደዶ ነገር እዚ ናይ ዘራእቲ ጸገም ይነሩ ታሪኽ ተቀሚጡ ከም ዘሎ ማለት ስለዚህ አብታናይ አባ አጋጊዮስ ከመልሰኩም ዲዮቅልጥያኖስ አማኒ ነይሩ መጀመሪያ ማለት ስለዚህ አብ ኩናት ተዓዊቱ ነቲ መራህ ኩናት ማለት ነቲ ጀነራል ወዲ ንጉስ ምስማሮ ሆብ ኩናት ናበባ አጋጊዮስ ያምጽዎ ማለት እዚ ወዲ ንጉስ ጀነራል መራህ ኩናት እዩ አብ ኩናት ማሪኸዮ ግን ምሳኻ ይጽናሕ ኢሉ ዕቁባ ከምዚ ዕቁባ ዝበሃል ኣብ ታሪኽ መጽሐፍትና ታሪኽ ቤተ ክርስቲያኑን መርጌታ ይትባረኽ በርሀ ብሰፊሕ ኣቀሚጦም ከም ዘለው ኣብ ዓድናውን ብዙሕ ናይ ዕቁባ ዓድታት ከም ዝነበረ ኣብ ታሪኽ ገሊጾም ኣለው ስለዚ ከም ዕቁባ ኢሉ ኣይቀተሎን ንኣባ ኣጋጊዮስ ኣረኪብዎ ማለት እቲ ንጉስ ኣቡኡ ነቲ ተማረኸ ጀነራል ምስ ፈለጠ ምስ ኣባ ኣጋጊዮስ ከም ዘሎ ምስ ፈለጠ ግን ነባ ኣጋጊዮስ በርቅን ብሩርን ከፊሉ ብሕቡእ ወሲድዎ ማለት ስለዚህ ኒ ዲዮቅልጥያኖስ እንታይ ኢልዎ እቲ ዝሃብካን ወዲ ንጉስ ከምዚ ኢሉ መይቱ በዓል ክስቶን ነይሮም ክመውት ከሎ በዓል ክስቶ ኣቃቢሮምኒ ቀቢረዮ ኢሉ ጸብጻብ ገይሩሉ ማለት ስለዚህ ዲዮቅልጥያኖስ እንታይ ኢሉ እንኳ ኣነ ቀተልክዎ እምበርን ድሕሪ ኣምላኽ ፀዊዕወስ ኣነ ካብ ደም ንጹህ ድሓን ኣይትሸገር ኢሉ ነቲ ሪፖርት ወይ ነቲ ጸብጻብ ተቀቢልዎ ማለት ካላይ ኩናት ምስተገብረ ንኻላይ ግዜ ማሪኸዎ ማለት ንስኻ ወዲ ንጉስ መራህ ኩናት ጀነራል እንዲኻ ወተማሪኽካ ደይነበርካን ቅድሚ ሕጂ ወተማሪኸ ነይረ ከመይ ጌርካ ዳወፂኻ ኣቦይ ነባ ኣጋጊዮስ ወርቅን ብሩርን ሂቡ ከምዚ ገይሩ ኣውፅኢ ንዓኻ ከዓ ከምዚ ገይሩ መይቱ ኢሉ ይዕሽካ ስለዚ ጽቡቕ ኣለኻ ኣነ ኢልዎ ማለት ሽዑ እንታይ ገይሩ መጀመርያ ዝብል ኣብ መጽሐፈ ስንክሳርና ኣብ ሕዳር 22 بسفيح تصحيف الله ورق أفلحو ورق تفتي خاميلو فلح ورقي أستيو نبا أغاغيوس أبكلتا خمس چندح غيرو مالت بوي عقبن تراي زياتهم زمرحو اندحر كندز خفات هالوم زياتهم زمرحو هايمانوت وي امنت قنع يكونن يلو ابيات ክርስቲያናት ይተዓጸዋ ابيات ጣውታት ይረሐዋ ይል ዘአወጀሉ ምክንያት እዚ ናይ 40 ዓመት ታሪኽ ዘመነ ሰማዕታት ብቀንዱ ናይ አባ አጋጊዮስ ጉድለት እዩ ማለት ስለዚህ እልብ ዘይብሉ ምክንያቱ ወህዝበይ መራሕትኻ አጋገዩኻ እና ተባህለ እቲ 80 ሚእታዊት ኣብ ታሪኽ ቤተ ክርስቲያንና ተጻሒፉ ዘሎ بسنك مراحتن بسنك عليتن زمت الشجر مالت سلازي نزي أنا أخنا استوعلوا له زلنا مالت ملي سيا خون تسفى قبر هو تملي سوق قال هو تسمع لنا أبا من كلنا قال هو تسمع لنا يكون يعني حتى لعني سمع له Wait, Froin. بزعبا زيتي وتحطي مخناتو تندناقل تنحمشتو لبا ما تكوينن زيت مولعات حيزن تن حمشتو دما عاش وتباهيلن زيت سلازي حاجة حجنا زيت مل ترقم جن امنت بزي تمكحتي لكم منه حموش شندين امنات مسجبري قداميتي او امنات مسجبري اوكي نسهنا سغا نسهنا نفسي هراي فقري مستسفى هراي اوكي حجي انت محرت مستعجستي ايودا هون هراي محرت مستعجستي صولت بزيتم كهتي زي اني انتن زيتي تباهيلن دناقلين قدوسات نيرن
ነቲ ሰማያዊ መርዓዊ በያኔረን ከመርዑት ክርስቶስ ኮይነን ናብ ዘለኣለን ክነብራ ነቲ ሕኖ ዝነበራ እምነት ግብሪ እምነተን ግብሪ ኣይነበሮን እቲ ኩሉ ነገር ነዘን ሓሙሽተ ነገር ትሽዓተ ነገር ፍረ መንፈስ ቅዱስ ኣይሓዛን ሓንቲ ፍረ ስጋ ትኾናታ ትምክሕቲ ጸሎት ምስ ትምክሕቲ ትብል ከዓ ትምክሕቲ ነይርወን ትምክሕቲ ከዓ ዝምካሕ ብእግዚአብሔር ይመካሕ ዝብል ነቲ ዝነበረን ጸጋ ከም ዘጥፋኣ ኮይነን ማለት ቀጽል ሕጂ ሓደ ኣብ ዘይትስ ከም ብዙሕ ኢኻ ትጥቀሙላ ከም ኣይኖ እዚ ኩሉ ሒዘኣ ከም ክጽልዩ ከሎ ኣብ ሓደ ሓደ ሃይማኖታት እውን ዘይት እንዳለኸዩ ይጽልዩ እዮም ስለዚ ካብ መጽሓፍ ቅዱስ ኣሎ ማለት እዩ ወ መጽሓፍ ቅዱስ ኣሎ ኣብ ሙሴ ካብ 20 ካብ 32 ዝኾኑ እጽዋት አቃሚሙ ቅዱስ ዘይቲ ከዳሉ እግዚአብሔር አዚዝዎ እዚ ዘይቲ ዝኻኒ ናብ ንግስነት ዝመጹ መራሕቲ ናብ ትንቢት እግዚአብሔር ንትንቢት ዝመረጾም ነቢያት እግዚአብሔር ኣብ ቤተ መቅደስ ከገልግሉ ዝመረጾም ካህናት ዝቕብኡሉ ዝነበሩ ኣብ ብሉይ ኪዳን ማለት ኣብ ሓድሽ ኪዳን ከኣኒ ኣብ ጸጋ ጥምቀት እቲ ሜሮን ቅዱስ ቅብኣት ንብሎ ኣብ ጸጋ ጥምቀት ዲያቆናት ማዕርገ ዲቁና ክወስዱ ከለዉ ካህናት ማዕርገ ዲቁና ከምኡ ናብ ቃል ኪዳን ንቕብኦ ዝቕቡእ ቅዱስ ዘይቲ ዝበሃል ሓደ ዘይቲ ኣለና እቲ ካልኣይ ከዓ ቀንዴል ዝበሃል ናይ ሕሙማት ዘይቲ ሰባት ምስ ሓመሙ ንስሓ ይወስዱ ትኻህን ንስሓ ምስ ወሰዱ ንስሖም ተቐቢሉ በዚ ቅዱስ ናይ ሕሙማት ዘይቲ ይለኽዮም ማለት ምክንያቱ ጸሎት ሃይማኖት እናጸለዩ ብዘይቲ ይልከይዎ እታ ትግበር ናይ እምነት ጸሎት ነቲ ሕሙም ከሕውየ እዩ ሓጢኣት ተገይሩውን ክሕደገሉ እዩ ጎይታውን ከተወስኦ እዩ ዝብል ስለዚ ኣብ ብዙሕ ግዜ ቤተክርስትያንና ትጥቀመሉ ክልተ ዓይነት ዘይቲ ኣለና ማለት እቲ ሓደ ሜሮን ይበሃል ብግሪክ ቋንቋ ሜሮን ማለት ቅዱስ ቅብኢ ማለት እዚ ቅዱስ ቅብኢ እዚ ከም ምንባር ኢድ ኤጲስቆጶሳት ኮይኑ ዘገልግል እቲ ካልኣይ ቅብኢ ከኣኒ ናይ ሕሙማት ዘይቲ ወይ ቀንዴል ንብሎ ማለት ስለዚ ቀንዴል ካብቶም ዝደጋገሙ 7 ምስጢራት ቤተክርስትያን እዩ ሜሮን ግን ካብቲ ዘይድገም ምስጢር ቤተክርስትያን እቶም ዘይድገሙ ንኣንፈ መገድና ዘይድገሙ ተኽሊል ክህነት ጥምቀት ሜሮን እዮም እቶም ዝድገሙ ሰለስተ ከኣኒ ንስሓ ቀንዴል ቅዱስ ቁርባን ተሓሳብ ተረድእያ እንተኾይነ መሊሰያ ኸውን ተስፋ ገብር وماليس كما بمرقيها قال هو تسمع لنا آمين نقول لنا قال هو تسمع لنا أنت خطوة لها نيبوين مرقيتا الرأي أبتا قلتكم الناس مجمريات قخام للاي بتزلكا يا أخلاني لكا عقوب مقاعن إلكم من زلنا تسقى متحللاف እጂ ሙሴስ ክመውት ከሎ ወዲ 120 ዓመት ነይሩ ጉልበቱ ከይደኸመ ዓይኑ ከይደኸመ ከዓ ናብ ኢያሱ ሰጋጊርዎ ኣተሓላሊፍዎ ኢልኩምና እሞ እንታይ ከመይ እዩ እዛ ከይደኸመ ጉልበቱ ከይደኸመ ዓይኑ ከይደኸመ ኣሰጋጊርዋ ይብሉና ከለኹም ሲ እንታይ እዩ ዝብል ኣብ መዝሙር ዳዊት 32 ካብ 12 صادق كمسية يلملم كمسح دليبانوس كأي عبي نسخة صادق مخان كام انت خنجرس عب ارجنهم كأي فريو يلو سجى أملاخ سلز نبرة ودميتن 20 عامات كله حيلو ملؤ نيرو عينو طعي نيرو مالد እግዚአብሔር ግን እንታይልዎ እዚ ምሳኻ ዘሎ ማዕርግ ሓላፍነት ንኢያሱ አረክቦ ኢሉ አዚዝዎ ማለት ነቶም ህዝቢ አኪቡ አነ 40 ዓመት በት እግዚአብሔር ዝሃበን ጸጋ መሪሕኩም እግዚአብሔር ካ ንምድሪ ተስፋ አይታአትዋኒኻ ንኢያሱ አረክቦ ሓላፍነትካ ኢልኒሞ ከምቲ እግዚአብሔር ዝአዘዘኒ ንሙሴ ንኢያሱ የመሐላልፈለለኹ ካብሎም ማዓንቲ ጀሚሩ መራሒኹም ኢያሱ እምበር አነ አይኮንኩን አገልግሎተይ ወዲ ኢሉ ጸሎት ገይሩ
ሙሴን ኢያሱ ኢዱ ምሰምበረሉ መንፈስ ቅዱስ ኣብ ኢያሱ ሓደረ ካብታ ሸዓ መዓልቲ ከዓ ሙሴ ብሂወቱ ከሎ ነቲ ሓላፍነት ኢያሱ ተክኦ ማለት ስለዚ ወዲ 10 ዓመት 120 ዓመት ኮይኑ ዓይኑ ከይሓመቀ ጉልበቱ ዘይደኸመ ስለምንታይ ዝብል ጸጋ ኣምላኽ ኣብ ውሽጡ ስለዝነበረ እግዚአብሔር ከዓ ነቶም ዘኽብርዎ ነቶም ዘገልግልዎ ዘኽብር ኣምላኽ ምዃኑ ንዓና ምእንቲ መለበሚ ይኮነና እዩ መሊሰያ ኸውን ተስፋ ገብር ኣዴና يغني قال هيوت يسمع لنا امين امين والله قال هيوت يسمع لنا حرايت غزينا نتقملو ዲያቆን ሮቤል አይራአንና አለ ይራአ ካንተሊት ويري الله أداو محفظة بليل بعد دكتور سجاب جن كلايك حتى دلي مسلله خن حتى دلينا نيرنا اندحر زيلي خال زيل على اندحر زيلي فقد لهم يقول يا دكتور مدغاغيمنا لما انت خوفي الناس لنا هنا مثلا بزحت خنا مزحنا ابتا صغاخا مللايسي بزحت دك سبات بفلاي كا حجنا امنت ابزناي حبيشا حبرتسب انتي صغمالنا اتي كلتن فلطتن كلنا كم زي بلنا خوينا هنا نقرب بزح غزي ازي صغاخا ديمل لاي دويلكم توستو ولا صغاخا علليخا خلخا نت እግዚአብሔር ዝሃበካ ጸጋ محبا ሕጂ ጸጋኻ ዘይምልላይ ትቀንድ ማለት ናቱ እቲ ጸጋ እንድሕር ውህበት እንዲና ንብሎ ዘለና እቲ ጸጋኻ ዘይምልላይ ኣነ ብሕድሪ እንድሕር ኣቐሚጥኩም ለይ ገንዘብሲ بزخونه يكون مغنيات أبز دلهم وجزية ساعات جزين إذن جنزب حدر زغمت كون دالينا الله خطب لنا قال لهم سي كل جزية تقريبا كسنحة أمون بعل حدري زبها المالد مبزحته جزية هجت تسقها زي مللاي أبتناي جديون زرعنا يسي نبملو نت إجزاء سي يعقوب إسرائيل يدوم محلالي فزبارهم مناسي إني أفريمني مالد حجيت بملء نتعليت ناتو بملء نتعليت بناسيسي كأنس كاب نجد مناسي كاب تدخ عليت يزبل مالك إذا فتصيمون مناسي زوهاب كبري أيكون مناسي بخالق مجدي كحمن تغينو باتي ترر البومبر بخمسة يزحم نجد أيكون حجي أنا كاب تدخ زغنا نجد مناسي إيه حجي مبزحته جزية تحت الناس يكون تحت الناس تسمعنا على بتحبرنا ون نحفر سبات وحدات هيكونان مالد سلازي إذا حبر زجن تي نحنا نقبر أمبر إذا حبر زجن كم حزبي كن مكحلو مالت بتا أملاخ قبرنا نجر كن حقوس اللمبر كن حفر له زلنا حبر أيكونان مالد سلازي مبزحته جزي تسأقو زي اللي خاص أقو زحب مالد مخنياتو تي بعد حدا مكليت زي زرع خايو تأكب زي زرع خايو تعصر زي بتن خايو تأكب شكان سب مخان فليت أصحابي يسأني حيل ومالد اندحر كندو إذا أكل كان خمسة اللي هو اندحر فليتو مكحتون المخان اندحر فليتو بيتان تايز بلو اندحر كم فليت كذا أمن تهون كابجزي زي ملس كايت جنزب أنا خفري وزخلو سبات حدر مهاب كونير اندحر كم زعينة بحري مهلا ويتفلتسي سلام انتهي كساب كم زي حجي أصني حكاية أنا كم قال كافر دكال لغيل سلازي تاسقها زي مللاي أمالتي تاسقها زي مللاي أنا من تايز مسدكا نابتحوت النت نابتحت الناس يكونس نابتحوت النت يزوس دكا مالت
ولا حنت تصقى كم زي بلكا ولا حنت እግዚአብሔር كم زي فلتكا ابت حبرتسب ولا حنت تتقبر كم زي تخيل زي تتقم سب ወይ زي تتقم عليت مخانكا እዚ ከቢድ ሕማሚ ማለት እዩ ትሕትና ዘይኮነ እዚ ሕጂ ትሑትነት ይበሃል ጸጋና ዘይምልላይካ ኣብዮም መዲሞሞ ዘለው ቦታት ቤተክርስትያን ማለት መልሰ ያኸውን ተስፋ ገብር ዶክተር ወተለና ተመልሳት መልሰና ዲያቆን ከነፈቀደ ዲያቆን አለ አይደል اللهم امر تخل مريم حتى الله وزي اموني نبتنا يا حمشت عاش دناقلينا حملس نساتنسي امنات مس جبريلكم نصحناها مس نصح نفسي فقري مستشفى محرت مستعجستي ጸሎት بزيتن كحتي كم دناقل متنسي امنات كم دنابرن كنبل نخينا دناقل سنن خنا نصحنا ناي سغان يرواني دناقلين كنبل نخينا فقرون يرواني فقر املاح مريصنين كيده محرت لمنان يرنين محرت سلدلاين دناقل كوينن ጸሎት كاي غبران يرنين حجسي جيتا محر ان كل እና فلጥናስ ነዚአን ንብሉዕ ነፍሰን ሂበን ዝኸራ ንምንታይ ዘይ محرنا انا دأموس ከመይ ገሪ كمحرنا احناس ጎደሎን ከለና ከባተን ላዕሊ ስጋና ዴብ ወፈናን ከለና ሲ በከመይና ንርኢ እነዚ تسمع له دياكون اسمع له اسمع له كلنا سمعناها تحته حجي زيتي عين برنن عبد كنديل زاكل غزيين مالت اشحات زود موتر غزي كاسي نتي موتر زنق اساقس وي ززحل ناي 1 لتر زيت زي مملايتي موتر كيتس تاريف الزلو يزبلنا زلو قال እግዚአብሔር حجي زيتي عين برنن اندحر يلو قال እግዚአብሔር زيت خ اندحر بዛ حمشت ነገር ተዘኪሩ اذا حمشت ነገር ز عين برنن امنت نيرون نت امنتن بسناي مغبار ايسنيون نحنا دناقلينا نحنا ني املاح سباتينا إلن ابتخساتو فوز غبون املاح زمدبن ايتساتفان ስለዚህ እምነት ነይሮን ግብር በዘይ መንባሩ እቲ እምነት መይቱ ማለት ናቱ እምነት ግብር ዘይብሉ እምነት ነፍስ ዝተፈልየቶ ስጋ ማለት ሬሳ ኢልዎ ማለት ንጽህና ስጋ ነይሮን ደናግልየን ዝኾነ ብስጋ ዘአበሶ ነውሪ የለን ንጽህና ስጋ ነይሮን ንጽህና ነፍስ አይነበረንን ምክንያቱ ኣብቲ ንጽህና ስጋ ትዕቢት እንተዳአቲ ነቲ ንጽህና ስጋ እንታይ ክብክሎ እዩ ማለት ስለዚህ እዝውን አይነበረንን ማለት ሳልሳይ ፍቅሪ ምስተስፋል ምክንያቱ ተስፈአን ሰማያዊ ነገር ጽባሕ ንግሆ ኣብ ቅድሚ ክርስቶስ ኣብቲ መርዓዊ ክንቀርብ ኢና ዝብል እቲ ፍቅሪ ተስፋ አይነበሮን ምክንያቱ ኣብቲ ዝረአ ነገር መብዛሕትና ግዜ ሕጅስ ኣብዚ ስለሰበኽካ እንድሕር እዚ ምስባኽ እዚ ከም መወዳእታ ዕላማ ጌርናየሲ تسبخ نيركا شمكا غنا مصحف ህይወት የለን ተዳ ተባሂሉ እዚ ተስፋ የለን ማለት ስለዚህ እዚ ኣብዚ ነገልግሎ አገልግሎት ስት ተስፋ ኣብ መንበር ፍርዲ መስቀረብና ህይወት ከሆነና እዩ ስለዚህ እቲ ፍቅሪ ተስፋ ሰማያዊ ተስፋ አይነበሮን ተሰማያዊ ተስፋ እንደዝነብሮ ኸኣኒ እቲ እምነተን ብግብር መሰነዮ ማለት እቲ ራብዓይ ምሕረት ምስትዕግስቲ ብዙሕ ሰብ ጽቡቕ ክገብር ከሎ እንታይ ዝገብር مغرمرام يبزح عس يبزح ማለት ብዙሓት ሰባቶም ዝፈልጡ ግን ክህቡ ከለው ካብቲ እግዚአብሔር ዝሃበና ኢና ንህበኩም ዘለና እዚ ህያ በቀንዱ ንህና ኣይኮነን ንሕና ካብ ኣምላኽ ዝተቀበልና እዩ እዚ ፈልጠት ካብ ኣምላኽ ዝተቀበልኩ እዩ እዚ ጸጋዚ ካብ ኣምላኽ ዝተቀበልኩ እዩ እዚ ጉልበት እዚ ካብ ኣምላኽ ዝተቀበልኩ እዩ ምሕረት ምስትዕግስቲ ብዙሕ ግዜ ጽቡቕ ነገር ዝገብሩ ሰባት እንድሕሪናዮም ዓስዓስ በሃልቲ ናይ ሰባት ምኽሪ ዘይቀበሉ ነገር ከምዚ ገይረ ዝብል ሕሊና ዘለዎ ማለት እዩ ነቲ ምግባር ከዓ የባላሽዎ ማለት እቲ ናይ መወዳእታ ጸሎት ብዘይ ትምክሕቲ እዩ እቲ ፈሪሳዊ ክጽሊ ከሎ ብቲ ቤተ መቅደስ ወንጌላዊ ሉቃስ ከም ዝመሃረና መስገነካ ኣለኹ ንዓይ ከምዚ ስለ ዝገበርካኒ እምነት ከም ዝገብር ኣብ ሰሙን በዓል ብዕል ከም ዝገብር ከም ዝጸውም ከም ዝሰርሕ እንቋዕ ከምዞም ሓጣና ይገበርካኒ እንቋዕ ከም ዝብጥቃይ ዘሎ ፈሪሳዊ ተጋዋይ ገበርካን እናበለ ይጽሊ ነይሩ ማለት
ስለዚህ እቲ ጸሎት ብትምክሕቲ ስለዚ ጸለዮ ሓጢያት ሒዙ ንገዝኡ ተመለሹ ስለዚህ እዘን ዓያሹ ደናግል ሓሙሽቲኡ ካብ ሓሙሽቲኡ ኣይነበረንን ብቃል እግዚአብሔር መሰረት ማለት ስለምንታይ እግዚአብሔር ዘይመሓረን ትብል ሕቶ እግዚአብሔር ሓቀኛ ፈራዲዩ ንሕና እቲ ዝግባአና ክንገብር ምእንቲ ከይንዝንጋዕ ከይንዕሽ ምእንቲ ንዓና መለበሚ ክኾነና ምእንቲ እዚ ስጉምቲ እዚ ወሲድዎ ጎይታ ማለት ሕጂውን ንዓና እዚ ዘይቲ እዚ ድሕር ዘይዓቂብናዮ ክንዲዛ ዓመት ሰቢኽና ክንዲዛ ዓመት ቀዲሽና ክንዲዛ ዓመት ቆሪብና ክንዲዛ ዓመት ኣቁሪብና ዝብል ፀብጻብ ኣብ ቅድሚ ኣምላኽ ቅቡል ኣይክኸውን እዩ ቃለ ሕይወት የስማዓልና መምህር ተክለ ማርያም መሊሰያ ኸውን ተስፋ ገብር ቃለ ሕይወት የስማዓልና هراي زخانة بإيتو توسخ حسابات تلينا جزينا نتقملو ديكون ربي الحتو لهنان fine أبي مرقيتها حمزة مهاروناس تقا حمل لاي الكم يهركم أنا حجي تتقال لينا يو አገልግሎት ተፋላለየ ከነገልግል ንጅምር አሞንጎ ግን ወይ አገልግሎት ይቋረጽ ወይ ሐሳብ ይቀይር ወይ ከምዚ ዝበልኩሞ ምጉሩም ራሚ መጽ ስለዚህ ነዚ ከምዚ ዝሲ ብምታይ ገና ንዕቁቦን ከመይ ገና ንከላኸሎን ቃል ሕይወት የስማዓልና አይራየነና አሎ መን ክብል ፍሮይኒ راي فرويني قال هو يسمع لنا اتاناي ملأخ محبر ناي فيلادلفيا صحفنايو حدا كو عصو زيك الكفوت افدغه يبكالله تفل تسفا يتواهيبو مالت اجي ابتي اصغانا علينا اغلغلوتنا مس جمرنا كام مغرمرام ندحريت كام مملاس كام مسلچاو زعقبنا تاناي موسى زرانايا موسى نتزير سلازرآيه صنعي موسى نتزير سلازرآيه صنعي كابزو حبت جبسس نتصلف كريستوس كم بزو حبت قصروين ابتا مجمريانا ابراويان زرانايا نت اب سماي تنبير لكم زلو ملو انزنبرن صقايل مالت سلازي نتي جميرنا يزلنا ندحريت كاين نملس نخيسلچونا نخين دكم بسبات كاين عنقف منتي نابنت زي نغلغلو زي نغبر زلنا غلغلوت سبات كحغوسيوم سبات كقبلوهم سبات كفتولو اميلنا غيرنا اندحر سبات زي تقبلوا لومو سبات اندحر زي فتيومو اتا غلغلوتون كتقصل تحايلون كقصل ايكلني مالت اذن ابزيا زلنا نحلفن زلنا دقائق اب غزانا خوينا بيت كريستيان خوينا بستفلالي مغدي نزي دي تكنيك مدايز حجوزنا زلو نزون كلهم نفس وكف أنا نايزا دقيق زي أواجا كاب أملاك قبلا عزبل نتصور زخنا رأيك هلونا شو عين ركمنينا شو عين قرم ربنينا مالك سلازي تناي أنا هذا كوا عصو زيك الكفوت أفدقة يبكالو سلازي اتخن كارو أنا حنا أقل قلوت ترى أتعاسيو إذا أقل قلوتنا كغيرو دللو مالك سبات كعصو سلاز دليا يكون نزعسو رأي سلسته شو منتهى تخلى تناي موسى نتزير سلاز رأي صنعت بال إبراهيم 11 شو عتني يا مان مليس يا خون تسفى قبر فرويني هو مليس كما بيملكيتا قال هو تسمع لنا سلغالاتو እግዚአብሔር ዝተመስገነ ይኹን እዚን ሓሙሽ አርእስታት ካብኒ ጅምሮ ነዛ አገልግሎት መፍትሕ ክርስቲያናዊ ህይወት ዝብላነ ሕጂ ኣብ ዝመጽእ ግዜና ናብ መጽሓፍ ቅዱስ መጽናዕት መጽሓፍ ቅዱስ بقطة إنا كنعتو بيناي وانجيل كم نجمر بخمي كم نجمر توم حزام وزلو بوتات كحبرونا ام أبزمت عربي بجاب كنجر تسفان اللونا أزي حزنا أنا حنار استي مفتح كريستياناوي هيوت زبلجن أبزي إزازي من اللنا مالتي أبوي مرجيتا أبيت موزيا ناي مستاف ودينا تغناسي حتى نيراتني اوكي
ምስተፍ ምግልጋል ማለት እዩ ሕጂ ቤተክርስቲያን ከዓ ዝኾነ ይኹን ወዲ ቤተክርስቲያን ከገልግል ከሎ ቤተክርስቲያን ገሊኡ መሪቃት ህቦ አገልግሎት አሎ ከከም ዕቤቱን ከም አገዳስነቱን ማለት እዩ ሕጂ ንምእመናንሲ ክሳተፉን ከገልግሉን ክደልዮም ኮላ ቤተክርስቲያን ከምቲ አብ ቆሮንጦስ ብዙሕ ውህበት አሎ ሱኻ ቤተክርስቲያን ከምቲ ዝበልኩሞ ሓደ እንዳዕር ክንበ ኮይኑሲ ማዕረት እምነቱ ይዝንበ ስለዚ ቤተክርስቲያን ንገሊኦም ነቢያት ኢላቶም ንገሊኦም መምህራን ንገሊኦም ከዓ ቋንቋ ዝትርጉሙን ዝዛረቡን ዝኩሉ ውህበታት አሎ ሕጂ ቤተክርስቲያን መንፈሳዊ አገልግሎት ከገልግሉ ንዝደለዩ ቤተክርስቲያን ሲ ብተፈላለየ ውህበታት ከም ደሎ ፈሊጣ በቲ ከገልግሉ ዝኽእሉ እቲ ስራሕ ሲ ቤተክርስቲያን ያትህቦ ክፉት ስራሕ አሎ አብ ከምዚ ክሰርሑ ዝደለዩ ከምዚ ቤተክርስቲያን ምፅራይ ኮንስትራክሽን ምስራሕ ናይ ከምዚ ድሕገዝ ኣለና እሱ ሓደ ንቤተክርስቲያን ምግልጋል ኮይኑ ኣብቲ መንፈሳዊ ፓርቲ ናይቲ ቤተክርስቲያን ከዓ እዝን ኣለና ክምህሩ ዝደልዩ ጸሎት ክመሃሩ ዝደልዩ እንዳበለሲ ቤተክርስቲያን ናታ ፓርቲ ደይገበረቶ ነገርከ ይረአየና ዶ ሰባትሲ ንኽሳተፉ ስራሕ ትፈጥረሎም መንግስቲ እንታይ ይገብር ስራሓት ፈጥር ተሰብካ ሽዑ ናብቲ ዘሎ አይነ እንታይ ናሎ እንዳበለ ይአቱ ማለት እዩ ቤተክርስቲያን ሲ ከምኡ ክትገብር ሲ ዝጎደላ ነገር ኣለዋ ዶ هو بتخكل እሱ ትቐንዲ ዕላማ ርእስትና ከዓ ንሱ ቤተክርስቲያን ነቲ ዝፈለጠቶ ብትኽክል ነናብ ዝግብኦ ክትምድቦ እቲ ዘይፈለጠቶ እውን ብፀጋ ኣምላኽ ንኣብነት በዓል ስምዖን ሰፋይ ኣሳዕንሲ ዓንዲ ናይታ ቤተክርስቲያን ኮይኑ ኣብ ፅርግያ ሳእን እንዳሰፈየ ዝውዕል ዝነበሮ ፀጋ በጀካ ኣምላኽ ካልእ ሰብ ዝፈልጥ ኣይነበረን ማለት ኣብ መወዳእታ ግዜ እቲ ተኣምር ክፍፀም እንተኮይኑ ግን ነቶም ሊቀ ጳጳሳት ነባ አብርሃም ስምዖን ዝበሃል ሰፋይ ኣሳእን ኣሎ ኪድ ምስኡ ተዛረብ ምስ በልዎ ከይዶም ናኡ ምስ በልዎ እንታይ ግበር ትብሉና ኣነ ድኻ ወዲ ድኻ ጫማይ ዘይተስፊኑ ምስ በሎም ኣይ ኣነ ይኮንኩን እግዚኣብሔር ይሓቢርኒ ኢሉ ነቲ ጀበል አልሙኸተም ዝብልዎ ነቲ እምባ ጸልዩ ንኽልዓልሲ ዋላ ጳጳሳት ዋላ ዓበይቲ ሰባት እምበሩ ግን ብስምዖን ሰፋይ ኣሳእኒት ምህልላ ዝምራሕ ነይሩ ማለት ስለዚ ቤተክርስቲያን ነቲ ትፈልጦ ሰብ ኣብ ከምዚ ክምደብ ክንዲዚ ኣመንቲ ኣለዉ ክንዲዚ እዚ ዓቕሚ ዘለዎም ኣለዉ ክንዲዚ ሞያ ዘለዎም ኣለዉ ክንዲዚ ሓገዝ ዘድልዮም ኣለዉ ክንዲዚ ተግሳእ ዘድልዮም ኣለዉ ስለዚ ቤተክርስቲያን ደቃ ክትፈልጥ እቲ ቀንዲ ኣርእስትና እውን ቤተክርስቲያን ነፍሲ ወከፍ ደቃ ክትፈልጥ ይግባኣ ማለት ስለዚ ዓቕሞም ምስ ፈለጠት ሞይኦም ምስ ፈለጠት ደረጃኦም ምስ ፈለጠት ብኸመይ ተሳትፎም ፀገሞም ምስ ፈለጠት ከዓ ቤተክርስቲያን ከመይ ኣብ ሂወቶም ኣብ ስድሮኦም ትሳተፍ ከዓ ቤተክርስቲያን ከዓ ኣብቶም ተሳትፎ ዘድልዮም ከዓ ቤተክርስቲያን ክትሳተፍ ኣለዋ ማለት ከተሳትፎም ኣለዋ ኣብቲ ፀገሞም ከዓ ክትሳተፍ ኣለዋ ማለት መሊሰያ ኸውን ተስፋ ገብር ግዜና ይኣክል ኣሎ ዋላ ካብተን ናይ ቃል ምዕዳን ግዜ የወሲደ ሎማዓንቲ ኣቦና ከምቲ ቶም መጀመርያ ዝኣተኹም ርኢኹሞም ኣለኹም ኣቦና ኣቤ ቀሺ ወልደ ትንሳኤ ኣግቢያ ጀሚሮም ኣብ ጉባኤና ኣለዉ ሕጂ ቃለ ጉባኤን ቃለ ምዕዳን ሂቦም ብጸሎት ክዓጽውልና ነኣቤ ቀሺ ወልደ ትንሳኤ ናብ መድረኽ ይዕድም ቅሬታ ናብ ኣውደ ምህረት እያ ትብል ብናይ ቤተክርስቲያንና ማለት እዩ ክንፈልጣ ኣውደ ምህረት ዝበሃል እታ መድረኽ ዝበልክዋ نبيك أشوال ده تنسى نب أو ده مهرات عدم أو ده مهرات
أراي كما يمسيكم كما يكنيكم እግዚአብሔር ይመስገን እግዚአብሔር አምላኽና ዝተመስገነ ይኹን አባና አባይ መርጌታ ቃለ ህይወት የስማዓልና አምላኽና ድማ ነዚ መዓዲ ህይወት እዚ ዝሃበና ክብርን ምስጋናን ንዕኡ ይኹን ዝምልኦ ነገር የብለይን ኣነ እውን ብዙሕ እየ ተማሂረ ሓንቲ ግን ካብታ ኣቦና ዝበሉና ኣነ ድማ ንእሽተይ ክውስኸላ ደልየ ካብታ ንኡስ አንቀጽ 4 ንሕናኸ ብመንፅር ቃል ኣምላኽ ብኸመይ ንሳተፍ ትብል ኣብኣ ድማ 4 ነገራት ዝሓቆፈት ምዃና ኣቦና ነጊሮምና ነይሮም ጸጋኻ ምልላይ በቲ ዘለካ ጸጋ ዕጉብ ምዃን ነቲ ዘለካ ጸጋ ምዕቃብ ነቲ ዘለካ ጸጋ ድማ ምምሕልላፍ ዝብል ምሂሮምና ነይሮም ሕጂ ነቲ ዘሎና ጸጋ ምዕቃብ እትብል ንእሽተይ ኣብኣ ክዛረብ ደልየ ሐዋርያ ጳውሎስ ናብ ዕብራውያን መልእኽቱ ምዕራፍ 3 ቁፅሪ 14 እንታይ ኢሉ ነታ መጀመርታ እምንተና ክሳዕ መወዳእታ ኣጽኒዕና እንተሓዝናያስ ተማቐልቲ ክርስቶስ ኮይና ኣሎና ነታ መጀመርታ እምንተና መቸም ዘይጅምር የብልናን እቲ ጸጋም ኣብ ምጅማር ዘይኮነ እንታይ ደኣሉ እቲ ጸጋም ዝኸውን ዘሎ ኣብቲ ዝጀመርካዮ ወይ ድማ ነቲ ዝጀመርካዮ ኣጽኒዕኻ ዘይመሓዝ ወይ ድማ ነቲ ዝጀመርካዮ ክሳዕ መወዳእታ ኣጽኒዕኻ ዘይመሓዝ እዚኣ ምስ ምንታይ እያ ትኸይድ ምስቲ መወዳእታና ጸብቐልና ኢልና እንጽልዮ ነታ መጀመርታ እምንተና ክሳዕ መወዳእታ ኣጽኒዕና እንተሓዝናያስ ተማቐልቲ ክርስቶስ ኮይና ኣሎና እሞ ነቲ እተዋህበና ጸጋ ምጅማር ጥራሕ ዘይኮነ ነቲ ዝጀመርናዮ ክሳዕ መወዳእታ ኣጽኒዕና እንተሒዝናዮ ኢና ተኻፈልቲ ክርስቶስ እንኸውን ተኻፈልቲ ሰማያዊ ሃገር እንኸውን ተኻፈልቲ እውን ምስ ቅዱሳን እንኸውን እሞ ኣብቲ ዝጀመርናዮ ወይ ድማ ነቲ ዝጀመርናዮ ኣጽኒዕና ክንሕዞ ኣጽኒዕና ሕጅና ድማ ኣብኡ ክንነብር እሞ ተማቐልቲ ክርስቶስ ክንከውን ድማ እግዚአብሔር ንኹልና ይሓግዘና ኣብቲ ዝጀመርካዮ ተዘይጸኒዕኻ ኣዋዳድኣኻ ድማ ከምቲ ኣጀማምራኻ ተዘይኮይኑ ሐዋርያ ያዕቆብ ንሰብ ገላትያ መልእኽቱ ምዕራፍ 3 ቁፅሪ 3 እንታይ ኢልዎም ኣቱም ሰብ ገሊላ ክሳዕ ክንዲ ዝደዓያሽ ኢኹም ብመንፈስ ወዲእኹም ብምንታይ ትውድኡ ኣለኹም ብመንፈስ ጀሚርኩምሲ ብስጋ ትውድኡ ኣለኹም ኣቱም ሰብ ገሊላ ክሳዕ ክንዲ ዝዶ ገላትያ ክሳብ ክንዲ ዝደዓያሽ ኢኹም ብመንፈስ ጀሚርኩምሲ ብስጋ ክትፍጽሙ ትደልዩ ኣለኹም እሞ ብመንፈስ ጀሚርና ብስጋ እንተ ደኣ ወዲእናዮ ነቲ ተዋሃበና ወይ ድማ ነቲ ጀመርናዮ ኣየጽናዕናዮን ኣሎና ካብ ስጋ ድማ ዝርከብ ነገር የለን እሞ ከምቲ
ክንመሃሮ ዘምሰና ነታ እሙንተና ክሳዕ መወዳእታ ኣጽኒዕና እንተሓዝናያስ ተማቐልቲ ክርስቶስ ኮይና ኣለና ብመንፈስ ጀሚርኩምሲ ሕጂ ዶ ብስጋ ክትፍጽሙ ትደልዩ ኣለኹም እሞ ብመንፈስ ወዲእና ጀሚርና ብመንፈስ ክንውድእ እግዚአብሔር ይሐግዘና ኣብታ ዝጀመርናያ እሙንተና ክሳዕ መወዳእታ ጸኒዕና ክንነብር ድማ እግዚአብሔር ጸጉኡ የብዝሓልና ምኽንያቱ ምጀመርካ ንኽትውድእ ብዙሕ ነገር ኣለዎ መንጎ እንቅፋት ኣሎ ፈተና ኣሎ ኣርጎጽጎጽ ኣሎ መከራ ኣሎ ሰንከልከል ኣሎ ምድፋእ ኣሎ ግን ናብቲ መወዳእታ ሕንጹጽ ዕላማ እንዳረኣኻ እንድሕር ትኸይድ ትኾንካ ግና እቲ መንጎ ዘጋጥመካ እንታይ እዩ ንኹሉ ትሰግሮ ኢኻ ብጸጋ ኣምላኽ ንኹሉ ትሰግሮ ኢኻ ብሓይሊ ኣምላኽ እሞ ኣብታ ዝጀመርናያ ኣብኣ ጸኒዕና ክንውድእ እሞ መወዳእታና ክጽብቕ ድማ እግዚአብሔር ንኹልና ይሐግዘና ኩልና ንጸሎት ሓፍ ንበል ብጸሎት ክንዓጹ እስመ አብ ወወልድ ወመንፈስ ቅዱስ አሐደ አምላክ አሜን ቅዱስ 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 እግዚአብሔር አምላኽና ነዚ ጸንሐና ሰዓትን ጊዜን እግዚአብሔር አምላኽና ነመስግነካ ንሕና ናትካ ኢና እቲ ጊዜ ናትካ እዩ ኩልና ኣብዘ ዘለናዮ እቲ ዘለናዮ እውን ናትካ እዩ እቱ ንኹልና ሓደ ገርና ዘምሰየ ቃልካ እውን ናትካ እሞ ነቲ ኩሉ ዝሃብካና እግዚአብሔር አምላኽና ንዓኻ ኣብ ክብርኻ ንዓና ድማ ኣብ ንድሕነት ከነውዕሎ ድማ እስኻ ሓግዘና ዝሃብካይ ከላእኻና ኣምላኽና ስለ ዝሃብካና ነመስግነካ ናይቲ ዝሃብካና ግና ተጠቀምቲ ክንከውን እስኻ ረድኣና ጀመርቲ ዘይኮንናስ ፈጸምቲ ክንከውን ንስኻ ሓግዘና በቲ ዝሃብካና ጸጋና ለሊና ከነገልግለካ በቲ ዝሃብካና ጸጋ ዕጉባት ክንከውን ነቲ ዝሃብካና ድማ ሓደ ኸይምንዝዓና ኣጽኒዕና ክንሕዞ ኣብቲ ዝጀመርናዮ ድማ ክሳዕ መወዳእታ ጸኒዕና ገጽካ ክንርኢ ድማ እስኻ ረድኣና ንዕንቅፋት ክንሰግሮ ንፈተናን መከራ ክንሓልፎ እግዚአብሔር አምላኽና ሕጂ እውን ጸጋኻ ለኣኸልና ከም ምጅማርና ምውዳእና ይኹነልና ቤት ተጀሚሩ ተደይ ተፈጺሙ ተጀሚሩ ነሩ ግና ኸይተወደአን እዩ ዝበሃል ንሕና ድማ ጉዕዞና ጀሚሮም ነይሮም ግና ኸይፈጸሙን ዘይኮንስ ጀሚርና ፈጸምቲ ጀሚርና ኣብ መወዳእታ መብጻሕቲ ክንከውን እስኻ ሓግዘና ነዚ መኣዲ ህይወት ይብካና ዘለኻ እግዚአብሔር አምላኽና ህይወት ክንረኽበሉ ድማ እስኻ ሓግዘና ክንመሃር ኣምሲና ጥራሕ ዘይኮነስ እንታይ ደኣ ተማሂርና ክንፈርየሉ ክንነብረሉ ብርሃን ክንኮነሉ ንኻልኦት ዘይፍልጠሉ ድማ እስኻ ሓግዘና ከምዚ ንኣና መኣዲ ህይወት ይብካና ዘለኻ ንዘይብሎም ድማ ሃበልና ክሰምዑና ደለዩ ክሰምዑ ዘይከኣሉ ክሰምዑና ደለዩ እውን ዘስምዕዎም ዝሰኣኑ ብዙሓት ኣለዉ እሞ ነቶም ክሰምዑ ደልዩ ዘስምዑ ክትበልና ንልምነካ ነቶም ክንሰምዕ እንደሊ ዘስምዑ ስለ ዝሃብካና ድማ ነመስግነካ ንዝመሃሩና ኣቦና እግዚአብሔር አምላኽና ዕድመን ጥዕና ንሃበልና ንዓና እንተመሃርና ድማ ብመንፈስ ክንዓቢ እስኻ ርድኣና ነዚ ብዓለምና ወሪዱ ዘሎ ቀዛፊ ሕማም ድማ እስኻ ርሕቐልና ኣብ ቤትካ መጺና ኩልና ምስ ደቅና ገጽ ንገጽ እንረአየሉ ግዜ ይሕፅረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ሰላም ከም ዘውዓልካ ሰላም ሕድረና ንናብ ቤትና ድማ ብድሓም ሰላም ምለሰና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጸናንዓልና ተኣሲሮም ዘለው ፍትሓልና ተጨኒቆም ዘለው ርህወሎም ኣብ ጸባን ዘለው ድማ መሰሮ ፍጠረሎም ኩሎም ወሊድና ንዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና
وفيرم زلو دحن يتولنا قشم زلو دما دحن ملسلنا بناي دينا قدس دنجل مريم ملادنات بناي ملائكة ترادعنات بناي نبياتنا هوارياتنا صادقان سمايتاتنا صلوتاي تفلينا كم تنهواريات زمهر كيوم أب سمايات تنبر أبونا ندولنا نسوعك لنا سمكاي قدس من قصة تمسا أركام تعب سمايكم دم أمدري يكون علات جرانا لما هبنا إحنا نزبدلنا بدلهم كم زحدقنا لهم بدلنا أمسنا عندقلنا كفادنا نمبر فتنا يتتونا من قصة حيلين كبر نزل علمنا كائما أمين أوزت يا مريم بنا قدس جبريل ملاك سلام تا سلام لك له حلنا خدن قليخي بسقاخون دنقليخي أدي جابير صبات قويتا سراوي سلام لك له سخي كاب أن السبرختي خي فركر سخم برخيو وملتس أجا جابير مساقي وأفسد دسولكي حتياتنا خسر يلنا نفت ودق يسكر سس من تانا محرت لمن لنا آمين يفتح ويسرق دينا أملاكنا متعني يسكر سس كانيك كان سريات يدم ساسي أبا سأول دبرك ساتي بران أنتم أبيه كانت وعيد يكوننا ترون سايرك سنة بس مكمل كونوا فتانون سهنا يرسيان يسكرون سمات جيو مهار النكسوس مال عسكر تغلته جيو مهار النكسوس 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 بزحلف محر النابز مصر محلو النابا في المنفذ قدس بأنت جزتنا مريم مهار النكسوس مال عسكر تغلته بأنت جزتنا مريم مهار النكسوس بأنت جزتنا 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 مريم النكسوس بأنت جزتنا النكسوس بأنت جزتنا النكسوس بأنت أجزتنا مريم مهار النكسوس بأنت أجزتنا مريم النكسوس بأنت أجزتنا مريم مهار النكسوس سقاقويتنا إيسوس كريستوسن فقر أملاخن حبرة منفذ قدسن مساين مسكن لخاتكم يخون سلقالو إجابير أملاخنا مسقانا يبصحيو برخ مشت يقبرلنا سلام ليتي سلام حدرو آمين أخونا دحن حضوروا كلهم أبين قلبي وتسمعنا روح ليتي بروح ليتي بروح كان أقبرنا هل حضروا